ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ሎሚ ከዓ ከምቲ ልሙድ እንቋዕ ደሓን መጻኹም ናብ ሓበሻ ኤዱኬሽን። ራይት፣ መሰጋገርና። ግርም፣ ከምቲ ልሙድ ከዓ ሎማዓንቲ ብዙሕ ምዝንጋዕ ዶ ክንብሎ ዋላ ፀወታ ኣለና። ክሳብ ሰባት ዝእከቡና ተኣሽሙ ክንገብር ኢና። ንእሽተይ ሙዚቃ ክንገብር። ሶ ናብታ ሙዚቃ ክነብላ። ኣዝዩ ኣገዳሲ ዝኾነ ትምህርቲ እዩ ዘለና ኣሕዋት። ሶ ናይ ሎማዓንቲ ፍልይ ዝበለ እዩ። ባንኪ ከመይ ይሰርሕ ማለት እዩ። ኣታ እዚ ግዜ ናበዩ ናበይ ገራዩ እንዳበልናስ ዓራርቦ ፀሓይ ዘይምለስ ቃላት ናበዩ ናበይ? ኣታ እዚ ግዜ ናበዩ ናበይ ገራዩ እንዳበልናስ ዓራርቦ ፀሓይ ዘይምለስ ቃላይ ናበዩ ናበይ? ከይደቀስና ወጊሑ ከይሰጎምና ዝመሲ፣ እዚ ግዜ ሓላፊ የብሉን እዩ መላሲ። ዝሓለፈ ክስገር ናብ መጻኢ ክንበር፣ እዚ ግዜ በሪሩ ገዲፉና ይዕዘር። ሓንሳብ ክሳብ ትህሉ ኣይደገምን ትምንባር፣ ኩሉ ብግዜ ንግበር። ቀልቀሊሉ ዝነድር ምስ ደኻመ ዝጽብት፣ ሓጺር እዋን ክብርህ ሆየ ሆየ ይህወት። ካብ ልደትና እዚ ግዜ ምስ ምንባርና ዝቑጸር፣ ዓመት ዓመት ኮሊሉ ሓደ ረፍዲ ንቕበል። ግዜ እንከሎ እዚ ግዜ ንስራሓሉ ብፍቕሪ፣ ብጻዕሪ እዩ ዝፈሪ። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምልስ ካልኣይ ናበዩ ናበይ? ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምልስ ካልኣይ ናበዩ ናበይ? ግን እኮ ሎሚ ትልሚ ገና ከሎ ንጽባሕ ከቅድሜና ሓሊፉ ይጎይ ኣሎ እቲ እዋን። እቲ ዝናብ ዘኒቡ ክረምቲ ክሳብ ዝስስን መበዲ ሲሉ ከይበኪ ትጻን። ዝሓደረ ክረክብ ክኸውሖ ትጽባሕ ሎሚ ናይ ሎሚ ንስራሕ። እቲ ሎሚ ወጊሑ እናኾነ ትማሊ ንዓመታት ስዒቡ ኣጥፊእዎ ንዓሚ። ዘለናዮ ተሪፉ ብመጻኢ ክትካእ እዚ ግዜ ሓሊፉ ገዲፍና ይውዳእ። እቲ ጽባሕ ንምንባር ብሎሚ እዩ ዝጅምር፣ ሕጂ ናይ ሎሚ ንግበር። እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ቃላት ናበዩ ናበይ ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ቃላት ናበዩ ናበይ። ከይደቀስና ወጊሑ ከይሰጎምና ዝመሲ እዚ ግዜ ሓላፊ የብሉን እዩ መላሲ ዝሓለፈ ክስገር ንመጻኢ ክንበር እዚ ግዜ በሪሩ ገዲፉና ይዕዘር ሓንሳብ ክሳብ ትህሉ ኣይደገምን ትምንባር ኩሉ ብግዜ ንግበር። ቀልቀሊሉ ዝነድር ምስ ከኻበ ዝጥምት ሓፂር እዋን ክብርህ ሆየ ሆየ ይህወት ካብ ልደትና እዚ ግዜ ምስ ምንባርና ዝቑፀር ዓመት ዓመት ኮሊሉ ሓደ ረፍዲ ንቕበል ግዜ እንከሎ እዚ ግዜ ንስራሓሉ ብፍቕሪ ብፃዕሪ እዩ ዝፈሪ። ዓራርቦ ፀሓይ ዘይምለስ ቃላት ናበዩ ናበይ ዓራርቦ ፀሓይ ዘይምለስ ቃላት ናበዩ ናበይ ዓራርቦ ፀሓይ ዘይምለስ ቃላት ናበዩ ናበይ። ግርም፣ ሰናይ ኮነ ሰናይ። ሰላም ሰላም ሰላም፣ ከመይ ኣለኹም? ከመይ ትኾኑ? ታዲያ ሓንደ ኣለኹም? ጠፊእና ምሽ? ኣክቹዋሊ ኣይጠፋእናን፣ መዓልታዊ ንመፅእ ኣለና። ኤኒወይ ናብ ጉዳይና ክንኣቱ፣ ሎማዓንቲ ከዓ ከምቲ ልሙድ፣ እንታይ ይመስል፣ እቲ ኦንላይን ባንክ ከመይ ጌርና ኢና ንጥቀመሉ? እቲ ኦንላይን ባንክ፣ ብዙሓት ሓደሽቲ ኣለውና፣ ዋላ እውን እቶም ነዊሕ ዝገበርና እውን it's very ቁሩብ ኮምፕሊኬትድ ስለ ዘለዎ፣ ብዛዕባ ኦንላይን ባንክ ኢና ክንመሃር ሎማዓንቲ። ንስኻሲ ኣብ ባንክ ዘሎ ኣሰራርሓ እንታይ ይመስል ንምፍላጥ ማለት እዩ። ምስኡ ዝኸይድ እዩ። ካልእ፣ መወዳእታ ናይ CPA ዳታ ናይ ሎማዓንቲ፣ CPI፣ ኖ CPA፣ CPI ዳታ ኣለና ናይ ሎማዓንቲ ዝወዓለ ቁጠባዊ ሪፖርት ማለት እዩ። ከምኡ ኣብ መጨረሻ ናይ እስራኤል እንደን ሓማስ ወይ ከዓ ፓለስታይን ዘሎ ውግእ ዋላ ሓንቲ ሓድሽ ነገር የለን። ስቲል ኣይኮዱን፣ ኣብኡ እዩ ዘሎ። ዝተፈለየ የለን ካብቲ ናይ ትማሊ ሪፖርት፣ ግን ስቲል ብዙሕ ውዕውዕ፣ ብዙሕ ሰላማዊ ህዝቢ ከዓ ይጠፍእ ኣሎ። ይሕዝነካ፣ ብጣዕሚ ዝሕዝን ማለት እዩ። ሶ ሕጂ ግን ናብታ ናይ ሎማዓንቲ ኢና ክንኣቱ። ምስታ ናይ ሎማዓንቲ ናይ ኦንላይን ባንክ እንታይ ይመስል? እዚ ኦንላይን ባንክ ኣነ ዘርእየኩም ኦንላይን ኣብነት ናይ USA ባንክ እየ ከምፅእ፣ ግን ኣብ ኩሉ ሓደ ዓይነት ኣሰራርሓ እዩ ዘለዎ። ጀስት ስም ጥራሕ እዩ ክቕየር ዝኽእል፣ እቲ ጠቃቅማ እምበር ሓደ እዩ ጠቃቅማ እዩ ዘለዎ፣ ሓደ ኣሰራርሓ እዩ ዘለዎ። ኣብኡ ከመይ ኢና ንገብር፣ ስፔሻሊ ኢንቨስተር እንድሕር ኮንካ ካልእ ካልእ ዶኩመንት ከመይ ጌርካ ተውፅእ፣ እዚ ብዙሕ ስራሕ ክህልወና እዩ። ሶ ናብኣ ኢና ክንኣቱ። ቅድሚ ናብኣ ምእታውና፣ ብዚኣ ኣላ ንእሽተይ ሸር ክገብረልኩም እየ። ለስ ሸር፣ ኣሕዋት ኩልኹም ማለት እዩ። ፌስቡክ፣ ኦልራይት። መንገዲ ውሑዳት፣ ፍኖት ዓወት ፈለማ ምፍላጡ ቀጺልካ ምዕታሩ እዩ። ኣነ፣ ንስኻ፣ ንስኺ ኣብ ውሽጥና ዘሎ ብርሃን ወሊዕና ንዓወት ንምህዳን ካብ ብዙሓት እቶም ሒደት ዝደፍኡ ዘውዲ ዓወት ንምዃን መጽሓፍ መንገዲ ውሑዳት ንወነን። ደራሲ ውልዶ መንእሰይ ክብሮም ግርማይ ካቢላ። ብፍልስፍና፣ ስነ ልቦና፣ ብማሕበራዊ ናብራ ድዩ ብሕልና፣ ንዓኹም ጥራሕ ነዞም ብሉጻት ኣንብቡ መንገዲ ውሑዳት። ነዛ መጽሓፍ ንምውናን በዚ ድራሻ ተወከሱና። መንገዲ መጽሓፍ ንምውናን በዚ ድራሻ ተወከሱና። ግርም ትሪእዎ ኣለኹም። እዚኣ ኣብ ጀርመን፣ UK፣ ሆላንድ፣ ሽወደን፣ ኖርወይ፣ ስዊዘርላንድ፣ ካናዳ። I don't know what is America ከባሪ። Anyway፣ ኣብዚ ኩሉ ነዛ መጽሓፍ እዚኣ ኣነ ይጽበያ ዘለኹ መጽሓፍ እያ። ከንብባ ንኡስ ሓውና ወይ ከዓ መንእሰይ ዝጸሓፋ ጽሕፍቲ እያ። ቨሪ መሳጢት ምዃና እዮም ዝሕብሩና ዘለዉ፣ ግን ከነንብባ ኢና። ኣንቢብና ከዓ ርእይቶና ክንህብና። በዚኣ ክትውንኑ ኣብዚ ንህለኩም ኣድራሻ ማለት እዩ። ውሑዳት፣ መንገዲ ውሑዳት። መንገዲ ውሑዳት። ጽቡቕ። So ከምቲ ልሙድ ናብታ ሸርና ክንመጽእ ኢና። ኣብ በዚኣ ዘላ እታ ሸርና፣ ኣብ በዚኣ ቲብና፣ you can share the whole, I'll just do the entire screen. ግርም። ኣጠቓቕማ ኦንላይን ባንክስ። ኦኬ፣ ከመይ ጌርና ኢና ንጥቀሞ እቲ ኦንላይን ባንክ? እንታይ እዩ ዝመስል ከ ኣብቲ ውሽጡ? መጀመርያ ክንፈልጦ ዝግባኣና እዩ። ከምዚ ቀደም ኣቦታትና ኣብ ቆፎ ገንዘብ ምእታው ወይ ከዓ ኣብ ካሻ ገይሮም ኣብ መሬት እዮም ዝቐብርዎ ነይሮም። ሎሚ ግን ባንክ ዝበሃል ኣሎ። I know ባንኪ፣ ስርዓታት ባንክ ኣብ ዘለናዮን ኣብ ዓድናን ይፈላለ እዩ። ኣብዚ ግን ፍልይ ዝበለ ክሳብ ዝኾነ ኣብዚ ክሳብ ዘለና ነዚ ክንመሃሮ ኣለና ማለት እዩ። ጽባሕ ንግሆ ከዓ ነዚ ሲስተም እዚ ከነተኣታትዎ ተስፋ ይገብር፣ ሰላማዊት፣ ርትዓዊት ዓዲ ምስ ሃለወትና ማለት እዩ። So ኣጠቓቕማ ወይ ከዓ እቲ ኦንላይን ባንክስ እንታይ ይመስል? So መጀመርያ፣ ሓደሽቲ ተሊኹም ካልእ ካልእ እንታይ ኢኻ ትገብር? ኩልና ንፈልጦ ኢና። ናብ ባንክ ከይድካ ኣካውንት ክትከፍት ኣለካ ማለት እዩ። ኣብቲ ባንክ ከይድካ ኣካውንት ኢኻ ትኸፍት። ናብኡ ከይድካ ኣካውንት ክትከፍት ዘድልየካ ዋላ ሓንቲ የብልካን። በዚ ዘለናዮ ዓዲ SSI፣ ሶሻል ሴኩሪቲ ናትካ፣ እንደገና ID ካርድ፣ ድራይቨር ላይሰንስ ወይ ከዓ ID ካርድ የድልየካ። ካልእ ምንም ዋላ ሓንቲ የድልየካን፣ ክትከፍት ትኽእል ኢኻ። እወ ገለ ባንክታት ዝኣብያ ክህልዋ ክእላ እየን፣ ግን ሞስትሊ ሽግር ዝበሃል የብልካን። ስራሕ ከም ዘለካ፣ ስራሕ ተሊካ ከዓ ኣበይ ከም ትሰርሕ ከዓ ኣታዊኻ ገለመለ ቁሩብ ይሓቱኻ እዮም። ሲምፕል ኮሽን ማለት እዩ። So ኢንቨስተራት፣ ሞስትሊ ኣብዚ ቻነል ዘለኹም እቶም ኢንቨስተራት ክሳብ ዝኾንኩም፣ ኢንቨስተራት ኩሉ ሻዕ ኢንቨስት ትገብሩ፣ ጀምር ኣይትጀምር፣ ኢንቨስተር ክብል ከለኹ ኣነ ዋላ 1000 ቅርሺ እንድሕር ኢንቨስት ጌርካ ኣሊኻ you are investor፣ ዋላ 500 እንተሊኻ you are investor። So ኢንቨስተራት ሪኮመንድ ኣነ ዝገብር ኩሉ ሻዕ ዋላ ካብ ዘንብብክዎ ካብ ዘጽናዕክዎ ሰለስተ ኣካውንት ክትከፍት፣ one, two, three። ሰለስተ ኣካውንት ክንብል ከለና ሓንቲ ቀዳመይቲ ቼኪን፣ እታ ቼኪን ኩሉ እቲ ቢልካ ትኸፍለላ እያ። ማለት ቢልካ ክብል ከለኹ ካብ መዓልቲ ናብ መዓልቲ፣ ደይ ናብ ደይ ዝኸይድ ገንዘብካ ዝኽፈላ እያ እሳ። እዚኣ ልክዕ እቲ ናትካ ገንዘብ ምስ ኣተወ፣ ደመወዝካ ምስ መፀ፣ ሶሪ፣ one, two, three፣ እቲ ቼኪን ኣምፃ እዚኣ። እቲ ደመወዝካ ምስ መፀ፣ ለሰይ ንስኻ ኣብ ሰዓት እዚ፣ ንበሎ ድሓን 3000 ኣብ ወርሒ እቱ። ካብዛ 3000 ደመወዝካ ትኽ ኢለን ምስ መፃ ናብዚኣ እንድሕር ተማቒለን፣ ኢንቨስትን ማለት እዩ። ናብዚኣ እንድሕር ተማቒለን ብዘይ ካልኩሌት ስቕ ኢለን ኣንበርክቦ እየን። እተን ቀንዲ ኣገደስትኻ እዚአን። So ለዚ ኣብ ቼኪንካ ካብዚ ደመወዝካ እዚ ክንደይ ክኣቱ ኣለዎ? 70% ናብዚ ክኸይድ ኣለዎ። 70% ናብ ቼኪንግ ክሓልፍ ክኽእል ኣለዎ ማለት እዩ። እንድሕር ኢንቨስተር ኮንካ ናብ ሴቪንግ ናትካ ከዓ 10% ናብኡ እንተሓሊፉ it's okay ማለት እዩ። ክሳብ እዚ እንታይ እዩ? ክሳብ ኢመርጀንሲ ሴቪንግ ካብ ናብ 6 ወርሒ ክሳብ 12 ወርሒ ወፃኢታትካ ዝሽፍነልካ ማለት እዩ። ሽዑ እተን 20% ዝተረፋ ከዓ ናብ ኢንቨስቲንግ ኣካውንት። So ኣብዚኣ ባንክ ከዓ ኢና ንብል ዘለና ንሕና። ኣብታ ናትካ ናይ ውልቅኻ ባንክ እየ ዝብል ዘለኹ። ኣብዛ ባንክኻ ከምዚኣ ጌርካ ሴት እንድሕር ጌርካን ካብዘን 3000 ደመወዝካ 70% ናብዚኣ፣ 10% ናብ ሴቭን፣ እነን 20% ናብ ኢንቨስቲንግ። So እዚ እንታይ ክትብሎ ትኽእል ኢኻ? ቼኪን ናምበር 1 ክትልካ ክትፅውዖ ትኽእል ኢኻ። እዚ ከዓ ቼኪን ናምበር 2 ክትብሎ ትኽእል ኢኻ፣ ወይ ከዓ ኢንቨስቲንግ ኢልካ ስም ክትቦ ትኽእል ኢኻ። ዳዝንት ማተር፣ ከም ደስ ዝበለካ ስም ኣብኡ ታይትል ክትቅይረሎ ትኽእል ኢኻ። እቶም ባንክ ክቅይርዎ ይኽእሉ እዮም። እዚኣ ሴቭን ከዓ ሴቭን ማለት እዩ። So እዚኣ እንድሕር ጌርካ ተመራፂ ነቲ ሕጂ፣ ምክንያቱ ካብቲ ናብቲ ናብዚን ዝኸይድ ገንዘባት ብዙሕ ስለ ንርኢ ማለት እዩ። ሽዑ ካብዚኣ ናብታ ናይ ብሮከጅ ኣካውንት ዝኸፈትካያ ናብቲ ካልእ ባንክ ኢንቨስት ዝገብሮ ኣካውንት ናብኣ ከዓ ትራንስፈር። እዚኣ ከዓ እንታይ ትገብራ? ብኦንላይን ባዕላ ኣውቶማቲክ ትራንስፈር ከም ትገብር ትገብራ። እተን 20% ናብዚኣ እቱ ምስ በላ፣ እዚ ንፉዕ እንድሕር ኮንካ ኣብ ደመወዝካ ምፅእ ኢለን እቱ ምስ በላ ራይት ኣወይ ኔክስት ደይ ከዓ ሴት ትገብረን። ለሰይ ዕለት 10 እንድሕር ናብዚኣ ዝኣትዋ ኮይነን፣ then 11 ከዓ ናበይ ኸዳ? ናብታ ብሮከጅ ኣካውንት፣ ናብታ ናይ ኢንቨስት ትገብረላ ዘለኻ ኣካውንት ካልእ ባንክ እያ ዘላ። Then ካብኣ ከዓ እንደገና ኦንላይን ከዓ ኣውቶማቲክ ትገብራ። ናበይ ትኸይድ? ሽዑ ይዋፈር፣ ይገዝእ እቲ ዘድልየካ whatever፣ እንድሕር ኢንደክስ ኮይኑ ኢንደክስ ትገዝእ ማለት እዩ። ሕጂ ሲምፕሊፋይ እቲ ነገራትካ፣ you don't have to complicated ኣይትገብሮን ዘለኻ። ኩሉ ስሩ ኦንላይን እዩ ዝኸይድ ዘሎ ማለት እዩ። Then ሎማዓንቲ ንሪኣ ኣብነት ንጥቀመና ናይ ወልስ ማለት እዩ። ናይ ወልስ ፋርጎ ኢና ክንጥቀም። እዚ መጀመርያ ከይድካ ንስኻ ኣካውንት ክትከፍት ኢኻ። ኦንላይን ኣካውንት ኣርእይኒ ኢልካ ኢንሮል ክትገብር ኣለካ፣ ክትምዝገብ ኣለካ ንስኻ ኣብኡ። ባንክ ከፊትካ እንድሕር ኦንላይን ዘይትሪኦ ኮንካ፣ ዘይትከታተሎ ኮንካ፣ that's not good፣ ፅቡቅ ኣይኮነን። ሶ ናበይ ኢና ሕጂ ክንከይድ ዘለና? ሲስተም ኢና ክንቀያየር ኣሕዋት። ሲስተም እዚ ኩሉ ምስ ቴክኖሎጂ እንዳተቀያየርና እንዳተምሃርና ክንከይድ። ብዙሓት ኣለኹም ባንክ ኣካውንት ዘለኩም ኩልኹም፣ ሞስትሊ ኩሉ ኣለዎ ባንክ ኣካውንት። ግን ካብቶም ብዙሓት ኦንላይን ባንክ ኣይትጥቀሙ። That's shame፣ ብጣዕሚ ዝሕፍር። ሕጂ እንታይ እዩ ዘለኹ? ኦንላይንካ ንስኻ ክትከታተል ኣለካ። መዓስ ትኸፍቶ፣ ኣበይ ትኸፍቶ? ሕዘኒ። ኦንላይን ባንክ ኣካውንት ክትከፍት ከለኻ ብዝተኻእለ መጠን ኣብ ናይ ገዛኻ ዘሎ ዋይፋይ ወይ ከዓ ኢንተርነት ጥራይ ክትከፍቶ ኣለካ። ክደግማ እየ። ኦንላይን ባንክ ትጥቀሙ ሰባት፣ ኢዚ ኮይና ኣብ ሞባይልኩም ሒዝኩማ ከይድኩም ሞባይልኩም ኦንላይን ባንክ ክትጥቀሙ እንድሕር ትኽእሉ ኮንኩም፣ ኣብ ዝኾነ ከይድኩም ኣብ ናይ ሓደ እንዳ ሻሂ ድዩ እንዳ whatever ሬስቶራንት ድዩ ኣብ ደገ ከይድኩም ባንክኹም ኦንላይን እንድሕር ትኸፍትዎ ኮንኩም፣ በቲ ዘለዎ ዋይፋይ ናይቲ ዘኸድካዮ ኣክሰስ ትህቦም ኣለኻ። ሳምሃው ሴፍቲ ይኮነ፣ ውሑስ ኣይኮነን። እዚ እንታይ ዝብል ዘለኹም፣ whatever ኦንላይን ትጥቀም እንድሕር ኮንካ ባንክኻ ብዝተኻእለ መጠን ኣብ ናይ ገዛኻ ኣካውንት፣ ኣብ ናይ ገዛኻ ኢንተርነት ዋይፋይ ዘለዎ ተጠቐም ማለት እዩ። እቲ IP ኣድረስ ዝበሃል ናይቲ ዝኸድካዮ ኣብ ካልእ ከድካ፣ ለሰይ ኣብ እንድሕር ኣብ ሓደ ኮሚኒቲ ከድካ ኦንላይን ባንክኻ ትኸፍቶ ኮንካ ኢንተርነት ሃቡን ኢልካዮም፣ I know could be ውሑስ እዩ፣ ፀገም ዝበሃል የብሉን። ግን 20 ካብ ሚእቲ፣ 10 ካብ ሚእቲ ውሕስነት የብሉን። You are using somebody's internet IP ማለት እዩ። So ኩሉ ሻዕ ኣበይ ትጥቀም እንታይ ትጥቀም ክትፈልጥ ክትክእል ኣለካ። ምናልባት ኣብ ሞባይልካ ኮይኑ ግን ናይ ባዕልኻ ናይ ሞባይልካ ዳታ እንድሕር ኮይኑ ከማን ተመራፂ እዩ ማለት እዩ። ካልእ ሳይን ኣውት ክትገብር ራይት ኣወይ ፈትን። ኩሉ ሻዕ ሳይን ኣውት ግበሮ። ገሊእኩም ኣካውንት ባንክኻስ ኣብኡ ሳይን ኣውት ዘይከውን ኣሎ። No፣ ሳይን ኣውት። ኣነ I have never had it። ኣብ ናይ ሞባይል ተጠቂመ ኣይፈልጥን። Never, never, never. I have never። ኣይጥቀምን፣ ኣይጥቀምን። ምክንያቱ so I know ገንዘብካ ዋላ ክሰርቅዎ ክኽእሉ እንዲዮም፣ ክኸዱ ይኽእሉ እንዲ ባንክኻ፣ እቶም ገንዘብካ ካብዚ ኦንላይን ክኸይድ ይኽእል እንዲ፣ ደም ባንክ ክኸፍሉካ ክኽእሉ እንዲ፣ yes or no somehow። So don't be mess ማለት እዩ። So እዚኣ ኮምፒውተረይ ንኣብነት ኣላ፣ ኣብዚኣ ይጥቀም፣ ኣነ ኣብዛ ኦፊሰይ ይጥቀም ማለት እዩ። So ምናልባት ኣብ ስራሐይ ከዓ ናይ ባዕለይ ኢንተርነት ክሳብ ዝኾነ ኣብ ስራሐይ ከዓ ይጥቀም፣ ኪኑ ኣይጥቀምን። ኣብ ቤት ትምህርቲ ክድ፣ ኣብ ካልእ ክድ፣ no, I'm not, I don't open it። ምናልባት ትራንስፈር ደልዩ ኣብ ደገ እንድሕር ሓይቱካ፣ yeah, you can do that። ኣብ ገዛኻ ከድካ ወይ ከዓ ኣብ ስራሕካ ድዩ ናትካ ኢንተርነት ትብሎ ትራንስፈር ትገብረሉ ገንዘብ ማለት እዩ። ስለዚ ሜክ ሹር ኣበይ ባንክ ከም ትኸፍትዎ። So እንደገና ከዓ ሳይን ኣውት ከዓ ቀፃሊ ግበሩ። እቲ ኮድ፣ እቲ ዩዘርኔም ፓስወርድ ዝበሃል እዚ ብዚ ንጥቀመሉ ሜክ ሹር ሴፍ ክኸውን ክኽእል ኣለዎ። ገሊእካስ ኣብቲ ናትካ ከይትርስዖ ክትብል ኣብቲ ናይ ኮንተንት፣ ኣብቲ ናይ ኮንታክት፣ ኣብቲ ናይ ኣብኡ ትፅሕፎ ናይ ባንክ ኢንተርነት፣ እንደገና ሶሻል ሴኩሪቲ ኣብኡ ትፅሕፎ። No፣ መጀመርያ ሶሻል ሴኩሪቲ፣ እቲ ሴፍቲ ዝበሃል ኣብ ገዛኻ ክኸውን ክኽእል ኣለዎ። Whatever emergency እንድሕር ኣልዩ ኣብ ገዛኻ ላከር ዘለካ ኮይኑ ኣብ ኦፊስካ ኣብ ገዛኻ ክኸውን ኣለዎ። ሶሻል ሴኩሪቲካ ኣብ ኢድካ ክትሓዝ የብሉን። ባንክ ዴቢት ካርድካ ኣብ ኢድካ ክትሓዝ የብሉን፣ ብዘይካ ክሬዲት ካርድካ ማለት እዩ። ፓስፖርትካ ኣብ ኢድካ ክትሓዝ የብሉን። Whatever እቲ ተኣንፋፍን ወርክ ፐርሚትካ እንድሕር ኮይኑ ኣብ ኢድካ ክትሓዝ የብሉን። እንታይ እያ ዘድልየካ ንዓኻ? ክልተ ነገር የድልየካ ኣብ ኢድካ፣ ድራይቨር ላይሰንስ ናትካን ኢንሹራንስ ናይ መኪናኻ፣ እንደገና ሬጅስትሬሽን ናይ መኪናኻ። ኪንኡ ካልእ ክረዲት ካርድካ ክትጥቀም እንድሕር ኮንካ። ካልእ ግን it's just ብዝተኻእለ መጠን ኣብ ገዛኻ፣ ኣብታ ገዛኻ ክኸውን ዘለዎ ማለት እዩ። So ባንክ ክትከይድ ኢኻ፣ ናብ ዌልስ ፋርጎ ከይድካ እዚኦም ከፊቶምልካ ኣለዉ፣ በዚ ጌርካ ሳይን ኢን ጌርካ ኣለኻ። You know that። እንተይብልካ እንድሕር ኮንካ go to ኪባንክ ድኻ ትጥቀም፣ ኣሜሪካ ባንክ ድኻ፣ USA ድኻ ትጥቀም፣ whatever ኣብ ዘለኻዮ ዓዲ ናብ ባንክ ከይድካ ኦንላይን ባንክ ክፈት ማለት እዩ። ዩዘርኔም እቲ ፓስወርድ ትጥቀመሉ ንስኻ ሜክ ሹር ቴምፖራሪ ክህቡኻ እዮም። ቴምፖራሪ ምስ ሃቡኻ ደን ሽዑ ኣብ ገዛኻ መፂኻ ኣፕዴት ጌርካ ባዕልኻ እቲ ንዓኻ ዘድልየካ ብዝተኻእለ መጠን ካብ 12 ንላዕሊ ክኸውን ኣለዎ። እቲ ትጥቀሙ ኮድስ ካብ 12 ንላዕሊ፣ ጀስት ዲጂት ተጠቐም፣ ካልእ ተጠቀም፣ ኩሉ ሳይንስ ተጠቐም ማለት እዩ። So ምስ ከፈትናያ እዚ ኢና ክንርኢ። ኦራይት፣ እታ ኣካውንትና ከፊትና ኣለና። እታ ዌልስ ፋርጎ ኢና ሕጂ ምፂና ዘለና ንኣብነት፣ ኣብዚኣ ማለት እዩ። ዌልስ ፋርጎ ምፂና ኣለና፣ ምሽ ዌልስ ፋርጎ ምፂና ኣለና ኣብዚ ንኣብነት። So ኣብዚኣ ንርኢ ኣለና። So ቼክን ኣብዚኣ ኣለሃካ፣ እነን ሴቭን ኣብዚኣ ኣለሃካ፣ ናይ ክረዲት ኣለሃካ፣ ናይ ሞርገጅ ኣለካ። ሕጂ ከምዚ ከርእየና እዩ ኩሉ ሻዕ። ቼኪን፣ ኣብ ቼኪንካ ንኣብነት 1020 ቅርሺ 50 ሳንቲምን ኣለካ ማለት እዩ። ኣብቲ ቼኪን እዚ ኣቨለብል እዩ ኩሉ ሻዕ፣ ካብዚ ራይት ኣወይ ዝኽፈል እዩ። ቸክ ካብዚ ክትፅሕፍ ትኽእል ኢኻ፣ ወላ ኦንላይን ፔይመንት ተልካ ካብዚ ክትፅሕፍ ትኽእል ኢኻ። ራይት ኣወይ እዚ ኣቨለብል ዘለካ ገንዘብ እዩ ማለት እዩ። በቃ ኣብ ዝኾነ ትጥቀመሉ እዩ። ካልእ ኣብ ሴቪን ዘለካ 1392። ኩሉ ሻዕ ሜክ ሹር ዳት እንታይ ኢና ክንገብር ዘለና ኣብዚኣ? ኣብዚኣ ዘእትወን ገንዘብ ከምተን ዝበልኩም እተን ንሸዓ ክንጥቀመለን ንኽእል ገንዘብ ጥራሕ፣ እተን ንሸዓ ክንጥቀመለን ንኽእል ገንዘብ ጥራሕ ክኾን ኣለዎን። So ኣብዚ ብብዝሒ ገንዘብ እንድሕር ኣለካ ኮይኑ፣ ነሰይ እንድሕር ኣብ ወርሒ ንስኻ ወፃኢታትካ 3000 ኮይኑ፣ ኣብዚኣ ትመፅእ ገንዘብ ከባቢ 3500 ኣከባቢ ክትኮን ኣላ። እቲ 500 in case of reserve ምሽ ኣለካ ዘይፈለጥካዮ ነገር ክመፅእ ይኽእል። ካብኡ ንላዕሊ ገንዘብካ ኣብዚ ኣይትግበር፣ ጠቕላላ ውሑስ ኣይኮነን እዚ። So ናበይ ኪድና ኣለና? ብዝተኻእለ መጠን ኣብ save ን እንደገና ኣብዚኣ ኸ investing ከእትወላ እየ ማለት እዩ። So ኣብዚ ከዓ ግበረሉ ገንዘብ። So it doesn't mean ዋላ invest ግበር፣ ግዛእ፣ stock ግዛእ፣ whatever፣ ገዛ ግዛእ ኣይኮንኩ ዘለኹ፣ ግን ኣብዚአን እንድሕር ኣልየን ተመረፀ። ምናልባት ኣብዚ invest ዘሎ ብዙሕ ገንዘብ እንድሕር ኮይኑ እንታይ ግበራ? ነዚኣ saving ዝብል ዘላ high yield saving ግበራ። High yield saving እንድሕር ጌርካ at least ነቲ inflation ዘፀጋግዕ interest ወይ ከዓ ወለድ ትረኽበላ ማለት እዩ። So ኩላ ዋላ ዘ saving ሲ ሓዋዊስካ እንድሕር መደብ የብለይን ኣነ invest ኣለኒ 50,000 ኣብ ከባቢ checking ዝቕመጥ፣ ኣነ invest ክገብር ኣይደለኒ፣ CD ክገዝእ ኣይደልኒ፣ ወላ ሓንቲ ክገብር ኣይደልኒ፣ ዘን ከባቢ 60,000 ኣለኒ ኮፍ ኢሉ ኣበይ ኣብዚ እንድሕር ኣሎ ኮይኑ ኣምፃዮ ናብ saving ከይድካ ናብ ባንክኻ ከይድካ high yield saving save ግበሮ። High yield saving at least ብውሕዱ ክሳብ ኣብዚ ግዜ እዚ ክሳብ 3% ክትረኽበሉ ትኽእል ኢኻ yearly ማለት እዩ። ተመላሲ it's very small፣ ግን ብውሕዱ ነቲ inflation ይሕዘልካ የፀጋግዓልካ። ካብዚ ግን ጠቕላላ ኣይተእትዎ፣ ኣብዚ ኣይትግበሮ ማለት እዩ። So እቶም investor ግን እንታይ ኢና ኢልና? Checking ክህልወካ ኣለዎ፣ saving ክህልወካ ኣለዎ፣ and then investing ኣብዚኣ ክህልወካ ማለት እዩ። Then ካብዚኣ ኸ ኣውቶማቲክ ትኸይድ ማለት። So ካብቶም ንሶም the same bank ኣብዚ ንኣምኑ Wells ኢና ንዛረብ ዘለና፣ ብዛዕባ Wells Fargo እንድሕር ንጥቀማሉ ኢና። ካብኦም credit card ተሊካ ኸ ኣብዚኣ ክርእየካ እዩ። Okay፣ ካብኦም mortgage ተሊካ ኸ ምስሶም the same bank ኸ ኣብዚኣ ክርእየካ እዩ። ኩሉ ኣብዚ online ካብኡ ሙሉእ ክርእየካ። ምናልባት business ከዓ እንተልዩካ ምስኦም እንድሕር ኮይኑ business ከዓ ናብቲ ቅድሚ account ኣሎ፣ ናይ business account ከዓ ኣብ ላዕሊ እውን ክመፅእ ይኽእል ወይ ኣብ ታሕቲ ክመፅእ፣ ኩሉ ብምሉእ ኣብዚ ክስራዕ ይኽእል እዩ ማለት እዩ። So እዚኣ እያ ትመስል እታ online ንብላ ወይ ከዓ ባንክ ማለት እዩ። So እዚኣ እያ። Make sure ግን mortgage ካ እንድሕር ናይ ካልእ loan ኮይኑ ኣብዚ ክርእየካ ኣይትፀበ። Credit card ምስኦም እንተዘይብልካ ምስቶም ባንክ እዚኦም ኣብዚ ክርእየካ ኣይትፀበ ማለት እዩ። ግን credit card ካ ምስኦም እንተኮይኑ ኣብዚ ንህለ ክልተ ድዩ ሰለስተ ድዩ ክንደይ ዓይነት credit card ተሊካ ኣብዚ ክመፅእ ይኽእል እዩ። So ኩሉ ኣብ ትሕቲ ኣለዎ። ንኣብነት ራዮ view activities ዝብል ኣሎ። ኣብዚኣ click እንድሕር ጌርካ እዛ view activities ዝብል ዘላ እንታይ ተጠቂምካ ናይዚኣ ተጠቀምካለን ኩለን ብስነ ስርዓት ክመፃ እየን፣ ኣብዚኣ ተሰሪዐን መፃ ማለት እዩ። ራያን እቲ ኣብኡ እዩ ዘላ ስራሕ። ካልእ transfer money ይብለና ኣሎ። Transfer money ክብል ከሎ ንኣብነት ለሰይ ካብዚ account እዚ ናብዚ እንድሕር transfer ክትገብር ኮንካ ኸ ኣብዚኣ ንህልካ በዛ ኮድ እዚኣ ክትጥቀም ትኽእል ኢኻ ማለት እዩ። ካልእ እዚአን ኣብዚኣ ዘለዋ ብምሉአን ትጠቕም እየን። Pay bills፣ pay bills ከዓ ክንብል ከለና ኸ እንድሕር ዝኽፈል ንስኻ ለሰይ ኣውቶማቲክ set up ክትገብሮ ትኽእል፣ ግን ወርሓዊ ከይድካ ባዕልኻ ትኸፍሎ ናይ ማይ ድዩ ናይ ገለ እንተሊካ ኸ ካብዚኣ pay bills ጌርካ ኸ ካብዚኣ set up ጌርካ ኸ ክትከፍል ትኽእል ማለት እዩ። ሽዑ deposit ክህልወካ እዩ። Send money፣ send እንድሕር ደሊኻ ኸ whatever ማለት እዩ። So view statement ካ እዚኣ ክትመፅእ እያ፣ ንሪኣ ኢና። View statement means bank statement ትሪኣ ኣላ እያ። እዚኣ ብባዕላ ሒዘያ ስለ ዘለኹ ከምፃ እያ። So እዚ እቲ ጠቕሙ ኩሉ ትሪእዎ ዘለኹም this is all ኣብቲ ባንክ ከይድኩም እውን ክምህርኩም ይኽእሉ እዮም። ሰለሳይ ባንክ ገዛ ክትገዝእ ሓሲብካ ንበሎ ዋላ ጋልእ ክትገር ደሊኻ ንበሎ statement፣ bank statement ናይ 3 ወርሒ ከልየና ይብሉኻ እዮም። ናይ checking፣ ናይ saving፣ ናይ credit፣ whatever፣ ናይ mortgage ኩሉ ዘለካ ኣብ ብምሉኡ ናይ ባዕሉ ኣለዎ። So view statement ኢልካ ኣብ print ጌርካ out ክትወስደሎም ትኽእል ማለት እዩ። So ንኣብነት እታ pay bills ዝብልናያ እዚኣ እያ ማለት ካብዚኣ ክንከይድና። እዚኣ pay bills ዝብልናያ ንምንታይ ኢኻ ትኸፍለላ ንዝብል ለሰይ ናይ ማይ ንበሎ፣ ናይቲ ዘለኻዮ ዓዲ ከተማ ናይ ማይ ክትከፍል ንበሎ። So ናይ ማይ ክትከፍል እንድሕር ኮንካ pay bills ኣቲኻ ናብኣ click እንድሕር ጌርካ ኣብዚ ብምሉእ ከምፃልካ እዩ። ንመን ኢኻ ክትከፍል ስም ናብዚ ተእትዋ ማለት like ኣሮራ Water ክብል ይኽእል እየ ኣነ ኣብነት ማለት ዘለኹ ዓዲ ኣሮራ Water ናይ ኣሮራ ማይ ክብል ይኽእል እየ። ኣድራሽኦም ኣብዚ ክፅሕፎ ይኽእል እየ። ከተማ እቲ ብምሉእ ኣድራሻ፣ city and state፣ zip code፣ ቴሌፎኖም ኩሉ ማለት እዩ። So your account number ኣብዚኣ ክትእትዋ ኢኻ። እቲ account number ናይ መን እያ? ናይታ bills፣ ናይታ ናይ ማይ ትኸፍለላ bills ማለት እዩ። So ናብኣ ናይታ ናይ ማይ account ካ ኣብዚኣ ትእትዋ። ካበይ account ካ set ጌርካ ዘለኻ? ካብታ ዝበልና እንድሕር ኣብዚኣ click ጌርካ ካብዚኣ ትኸይድ ኣላ ባዕላ direct ማለት እዩ። So ንስኻ ሽዑ worry ትኸውን ኣብኣ ከይድካ ወርሓዊ መምስ መፀትካ ጥራይ ክንደይ ኣታ amount click እንዳገበርካ ትኸይድ ማለት። እዚ ወርሓዊ እንተጌርካዮ ባዕልኻ pay bills ማለት ባዕልኻ ከይድካ ኣብ ወርሒ ከይድካ ኣቲኻ ክትከፍሎ እንድሕር ክኢልካ ማለት እዩ። ኣነ እንታይ እጥቀም? ኩሉ ሻዕ እንድሕር ዝኾነ ሰብ እንታይ እየ ዝመርፆ ክጥቀም፣ ኣውቶማቲክ ግበርዎ እየ ዝብል። ንዕኡ እውን ብስፔሻሊ ናይ ማይ ናይ ገለገለ እዚ ዘይተርፈካ እዩ፣ ናይ ኤሌክትሪክ ዘይተርፈካ እዩ። ሶ ናትካ ኣካውንቲንግ ናምበር፣ ራውቲንግ ናምበር ሂብካ፣ ከርእየኩም እቲ መጨረሻ ድሓር ኣብቲ ናይ ባንክ ስቴትመንት፣ ንዖም ሂብካ ነቶም ደዊልካ ኣውቶማቲክ ናይ ማይካ ናይ ገለኻ ይኸይድ። ግን ምናልባት ቴምፖራሪ ክትከውን ትኽእል፣ ኣብኡ ንቁሩብ ኣዋርሕ ክትከውን ትኽእል፣ ተኻረኻ ክትከውን ትኽእል፣ ካልእ ካልእ። ግን ንውሕስነትካ ከምዚኣ ጌርካ ኦንላይን ባዕልኻ ትኸይድ ትኸፍላ ማለት እዩ። ኣብ ወርሒ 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 ካልእ ዘይሓሰብካዮ ዝኽፈል ተሊካ ካልእ ካልእ እውን እታ ኢንቮይስ ምስ ሰደዱልካ ከምዚኣ ጌርካ ኣቲኻ በቃ ኣብታ ፔይ ቢልስ ዝብል ዘላ ኣብኣ ኣቲኻ ከድካ ከምዚ ዓይነት ስታይል ክመፀካ እዩ። ስሞም፣ ኣድራሽኦም፣ እንታይ ዓይነት ኣካውንት ናምበር፣ ኣማውንት ኣብዚ ክምፀልካ እዩ። ክንደይ ኢኻ ትከፍል? 30 ቅርሺ ኢልካ ሳብሚት ትገብራ፣ ዳን። ቀጥታ ኣብ ውሽጢ ካብ 3 ክሳብ 4 መዓልቲ ንዕኦም ይኽፈሉ ኣለዉ። ሶ እንታይ ኣይትፅሕፍን ዘለኻ ሳ ቸክ ኣይትፅሕፍን ዘለኻ ናብኦም። ቴሌፎን ደዊልካ እውን ናይ ቤ ኣክሰስ ዘይክህልዎም ይኽእል እዩ። ወትኤቨር ዘለዎም ሲ ዝኾነ ነገር ምጃራ ቸክ ንባዕሉ ቸክ እንድሕር ትፅሕፍ ኮንካ ክንደይ ክኽፍለካ እዩ? 50 ሳንቲም ክኽፍለካ እዩ ናይታ ስታምፕ። So don't do that. ዋይ 50 ሳንቲም ትኸስር? 50 50 እንድሕር ቆፂርናዮ መዓት ገንዘብ እዩ። 50 50 ንዝኾነ ቢልስ ከከፊልካ ቸክ ፀፂሒፍካ ትሰደሎም እንድሕር ኮንካ ኩሉ ደሚርካ ኢንቨስት ጌርካ ካልእ ገንዘብ ክመፅእ እዩ። ሶ ኦንላይን ሲ ጀስት ኩሉ ሂብካ ኣሎ ማለት እዩ። ገሊእና ከዓ እንታይ ንገብር ርኢ ከዓ ኣለኹ፣ ማኒ ኦርደር ጌርና ንኸይድ ናብ ኪንግስቦርን ናብ ወልማርት ናብተን ዓበይቲ ከይድና ክፈሉለ ኢልካ ማኒ ኦርደር ግበር። No, don't do that. ዋይ ትኸፍሎም ናይ ማኒ ኦርደር? ስለምንታይ ገንዘብ ትኸፍል ኣለኻ ኣቓርሽ? So to me, save as you can. ገንዘብ ካየውፃኻ ከመይ ጌርካ እቲ ዘሎ ኣክሰስ ምጥቃም እዩ ማለት። ኣብዚኣ ትኸፍለላስ ዋላ ሓንቲ የብላን። ወይ ኣውቶማቲክ ጌርካ ኢኻ ትኸፍለላ ከዓ ዋላ ሓንቲ ነገር የላን ማለት እዩ። So make sure that ካልእ ትራንስፈር ማኒ ናብ ዓይና ክነምፅእ ኩሉ ሻዕ ትራንስፈር እዚኣ ንለኩም ትራንስፈር ናብ ኣያ ክርኢ ማለት። ትራንስፈር ማኒ ኣብኣ ክሊክ ምስ ገበርካ ልክዕ ከምዚ ክመፀልካ እዩ። ካበይ ናይ ቸክ፣ ለሰይ ካበይ ናይ ቸክ ናበይ ይኸይድ ማለት። ለሰይ እንታይ ክትገብር ትኽእል ኢኻ ንስኻ? ለሰይ ክሬዲት ካርድ ክህልወካ እዩ ንበሎ፣ ተጠቂምካሉ ንበሎ፣ እዚ 300 ቅርሺ ተጠቂምካሉ ንበሎ ማለት እዩ። ሶ 300 ምስ ተጠቂምካሉ ክትከፍለን ትደሊ ትኽእል ኢኻ ንስኻ። ካብ ንዖም ደዊልካ፣ ካብ ቸክ ትፅሕፍም፣ ካብ ካልእ ባንክ ከይድካ ካብ ትገብሮ ባዕልኻ ኣብኣ ትራንስፈር ኢልካ ክሊክ ትገብራ። ኣብኣ ክሊክ ምስ ገበርካያ ካበይና ይብለካ። ክሊክ ኣብዚኣ ምስ ገበርካ ኩሉ እቲ ኣካውንት ከምፃልካ እዩ፣ ብምሉእ እዚ ከምፃልካ እዩ። ስለዚ ካበይና እቲ ናትካ ቸኪን ኣካውንት? ካብ ቸኪን። Make sure that ካብ ቸኪን ኣካውንት። Don't use saving, don't use anything else. So ናይ ቸኪን ኣካውንት ኣብዚኣ ኣለሃካ ኣቨላብል ባላንስ ናትካ ካብ ቸኪን ምስልካ ምስ ገበርካያ ሽዑ ካበይ ናበይ እያ ዝብለካ ዘላ። ቱ ኣብዚኣ ክሊክ ትገብራ ናበይ ዘድልየካ፣ ናብ ናይታ ክሬዲት ካርድ እያ ተድልየካ፣ ናብታ ክሬዲት ካርድ ዘለሃካ ትኽፈል እያ። ዘን ክንደይ የምፃልካ እዩ። ሶሪ፣ ክንደይ ወርሓዊ ዲኻ ትደሊ፣ ማንዝሊ ዲኻ ትደሊ፣ ዋላስ ዋን ታይም? ሶ ንስኻ ሓንሳብ ስለ ትጥቀመሉ ዘለኻ ወርሓዊ ሴት ኣፕ ትገብሮ ትኽእል ኢኻ እንተደሊኻ። ግን ኣይ ጀስት ክሬዲት ካርድ ክሳብ ዝኾነ ክንደይ ወርሒ ተእቱ ስለ ዘይትፈልጦ ሶ ላይክ ማንዝሊ ብሓንሳብ ክትብላ ትኽእል። ዋን ታይም ፔይመንት ክመፃካ ኣሎ፣ እዚ ዋን ታይም ፔይመንት ዝብል ኣብዚ ክመፃካ ኣሎ። ዋን ሶ ትመፅእ ደን ሽዑ ኣማውንት ክንደይ? 300 ቅርሺ እዚኣ ፅሕፈ ሳብሚት ትብላ፣ 300 ቅርሺ ይኸዳ። Yeah, this is very like very convenient. ምሲ ፕላይ እንድሕር ጌርካ ምዚ ላዕልን ታሕትን እንድሕር ቢልካ ቁሩብ እንድሕር ተንቀሳቒስካ ክትለምዶ ጥዕሚ። እንታይ ኢና ንብል ዘለና? ኩሉ ሴኩር፣ ኩሉ ሲ ኣብ ኦንላይን ካ ትገብሮ ብምሉእ። ቸክ ኣይትፅሕፍ፣ ቴሌፎን ደዊልካ ኣይትኸፍል፣ ንኻልእ ኣይትኸፍል። ኣብ ገዛኻ within 10 minute ኮፍ ኢልካ ኣብዚ ደብዳቤ ተዘሪኦኩም ኣነ ምገረመኩም። ሕጂ within 10 minute ደዊልካ ጣጣጣ ቢልካ ዝኽፈል ቢልካ ቦም፣ that's it. You don't have to headache. ንዑ ድራይቭ ኢልካ ኣይትኸይድ ንኻ ናብቶም ካምፓኒ ትኸይድ፣ ናብ ገለ ትኸይድ፣ ናብ ዝኾነ ነገር ካይከድካ ትውድኦ ማለት እዩ። So ሳልሰይቲ ባንክ ስቴትመንት እቲ ጥቕምታት ኢና ዝበልና። ኦኬ፣ ቪው ኣክቲቪቲ እዚኣ ማለት ኣገዳሲት እያ፣ የብለይን እዚኣ። ቪው ኣክቲቪቲ ኢልካ ክሊክ ተጌርካ እንታይ ወፃኢ እንታይ ኣታዊ ማለት ኩሉ ናይቲ ትገብሮ ዘለካ መዓልታዊ ከርእየካ። እሲ ኣብቲ ባንክ ስቴትመንት እውን ዳርጋ ዝተተሓሓዘ እንዲ፣ እዚ the same እዩ። ግን ቪው ኣክቲቪቲ ቅድሚ ባንክ ስቴትመንት let's say ኣብ ወርሒ እዮም ዝመፁ። Let's say ንኣብነት ቪው ስቴትመንት እንድሕር ናተይ ስቴትመንት ካብ መወዳእታ ዝወርሒ ዕለት 30 ኮይኑ so far ናይ 9 መዓልቲ ናይ 10 መዓልቲ ተጠቀምኩሉ ግን ኣብዛ ቪው ስቴትመንት ኢለ እየ ዝረኽቦ። ንኣብነት ናይዛ ዘለኹዋ ወርሒ 10 ድሕሩ ምስ ወዳእኩ ዕለት 30 ዝውድእ እንድሕር ኮይኑ፣ ምስ ወዳእኩ ዕለት 30 ተደልየ ኣብ ቪው ላይክ ስቴትመንት ኢለ ኣብዚ ክኸይድ ይኽእል እየ። ቪው ኣክቲቪቲ እንተኢለ ግን ኣክቲቪቲ ናይ ሕጂ ዘላ ናይዘን 10 መዓልቲ፣ 11 መዓልቲ፣ 12 መዓልቲ ብምሉአን እንታይ ኣትዩ እንታይ ወፅዩ፣ ኩሉ ሻዕ እንታይ ኣትዩ እንታይ ወፅዩ። I know ኣብ ክንመሃሮ ከለና ኣብ ኣካውንቲንግ እንታይ ኢኻ ትመሃር? ከምዚ መስቀል ጌርካ ክረዲት ኤንድ ደቢት ዝበሃል ኣሎ። እሰን ኣብዚ ኩሉ ሻዕ እቲ ኢን ዝገበረ ኣብዚ ከዓ እቲ ኣውት ዝገበረ ማለት እዩ። ሶ ኣብዚኣ እቲ ዝኣቱ ገንዘብካ ኩሉ እንታይ እዩ? እንደን ኣብዚ ሓደ ከዓ እቲ ዝወፀ ገንዘብካ ኩሉ እቲ ኣክቲቪቲ ከርእየካ ይኽእል እዩ ማለት እዩ። So this is very easy. Why he's calling? Hold on, guys. ኣቤት። እወ፣ I'm online. Okay. Sure. So እታ ቪው ኣክቲቪቲ እንታይ ኢና ክንምለሳ ኩሉ ሻዕ? ንስኻ ባንክ ስቴትመንት ናትካ እንድሕር ኣብ ወርሒ እዩ ዝመፀካ ንሱ፣ ወይ ከዓ ኣብ ወርሒ እዩ ቪው ዝገብር። ናይ ወርሒ 9 ሕጂ ኣብዚ ቪው ኢልካ ክትሪኦ ትኽእል ኢኻ። ናይ ወርሒ 10 ክትሪኦ ትኽእል ኢኻ። ግን ናይ ወርሒ 10 ክሳብ ዛ ሎሚ ዘላ ዕለት፣ ክሳብ ትማል ዘላ ዕለት ክትርኢ እንድሕር ኮንካ ኣብዚኣ ቪው ኣክቲቪቲ ኢኻ ትኸይድ። ኣብዚኣ ምስ ረኣኻየን ብምሉአን እንታይ እየን ናብታ ባንክ ከኣትየን ዘለዋ፣ እንታይ እየን ክወፅየን ዘለዋ ብክልተ ላይን ክመፅእ ማለት እዩ። So ከርእየካ ይኽእል እዩ። So ብኣይና ስለ ንብግስ ዘላ ኩሉ ሻዕ ባንክ ስቴትመንት፣ እዚ ባንክ ስቴትመንት ኣዝዩ ኣዝዩ ኣገዳሲ እዩ ብጣዕሚ። እዚ ዶኩመንት እዚ ኩሉ ሻዕ ኣብ ባንክና ክሳብ 7 ዓመት ኣሎ። ኣብ ዝኾነ ባንክ ኤኒ ኣክቲቪቲ ክሳብ 7 ዓመት ኣሎ። I don't know ካብኡ ንላዕሊ ኣሎ ድዩ፣ ኣኮርዲንግ ቱ USA ማለት ካብኡ ንላዕሊ ኣይመስለንን። ድሕሪ 7 ዓመት ዝኾነ ኣክቲቪቲ ካብቲ ባንክ ከጠፍእ እዩ። ንምንታይ እዮም ዝሎም? IRS፣ ምስ ናይ IRS ዝተኣሰር እዩ ማለት እዩ። ኩሉ ሻዕ ና IRS እንድሕር መፂኦም ኦዲት ገብሩካ እንድሕር ኮይኖም በየን እዮም ጅምሩ? በዚኣ እዮም ጅምሩ ኣሕዋት። እዛ ባንክ ስቴትመንት እዮም ጅምሩ። ናብዚኣ ዝኣተወ ገንዘብ፣ ዝወፀ ገንዘብ ትሕስብ። ዝኣተወ ክብል ከሎ ንስኻ እንድሕር ለሰይ 50,000 ኣእቲኻ፣ ደመወዝካ ኣብዛ ወርሒ እዚኣ 50,000 እንድሕር ኣእቲኻ፣ whatever ክንደይ ኣውፂኻ ኣብዚ ክረአ እዩ ማለት እዩ። 50,000 እንድሕር ኣእቲኻ ኣብዛ ባንክ ስቴትመንት እዚአን ንዐን ኩለን ናበይ ወፂአን እዮም ዝርእይወን ማለት እዩ። So ንስኻ 50,000 እንድሕር ኣብዚ ኣእቲኻ ናይ ወርሒ ለሰይ ወርሒ 10 ንበላ፣ whatever ኣብ ታክስኻ ኣብቲ ዝመፅእ ስቴትመንት ናትካ ኣብቲ ካልእ ካልእ ናብ ሕጋዊ ትኸፍሎ ንስኻ ከም 40,000 ዘእተኻ ናይታ ወርሒ እዚኣ እንድሕር ክሌም ትገብር ኮንካ ማለት እንታይ እዩ ዘለኹ ትድምሮ ኢኻ። ኩለን ናይ እተን 12 ወርሒ ዘለዋ ክድምራ እየን ንበለን። 50,000 50,000 ንበለን፣ ለሰይ 200,000 ኣትየን፣ ያ 500,000 ኣትየን ንበለን ኣብዚአን። Let me back this. ክደግማ እየ። ለሰይ ወርሓዊ 50,000 እቶ ንበሎ፣ ጠቕላላ ናይ 12 ወርሒ 500,000 እቲኻ ንበለን። Alright፣ እዘን 500,000 ከም ዝኣተዋ ኣብታ ባንክኻ እንድሕር ዘርእያ ኮይነን፣ ኣብታ ባንክ ስቴትመንትኻ ኢን ዝገብራ እንድሕር ኣልየን፣ ኣብታ ክረዲት ትብል ወይ ከዓ ኣብታ ሌፍት ሳይድ ከርእየኩም እየ ድሓን። ኣክቹዋሊ ባንክ ስቴትመንት ምስ ረኣና ድሓን ክመፅእ እየ። ኣብዚኣ እንድሕር ኣትየን ኣልየን እዘን 500,000 ይድመራ፣ ናይቲ ዓመት ሙሉእ ይድመራ። So እዚአን ንስኻ ብሰሪሕካ ዘእትኻየን ገንዘብ እየን። ምናልባት ሰብ ዝሃበካ፣ ኣያ ዝሃበካ፣ ሓዊ ዝሃበካ፣ ካልእ ዝሃበካ፣ yes, go ahead። ካልእ ዝሃበካ ክህልወካ ይኽእል እዩ ገንዘብ ኣብዚ። Okay, can you go, go guys. All right, go guys. Thank you. Yeah, go, go. Please, go. Please, please. Thank you. Close the door. Close the door. Sorry guys. So let me back again. 500,000 እቲኻ ንበለና ኣብታ ዓመት እዚኣ ኣብዘን 12 ወርሒ ማለት እዩ። እዚ 500,000 ንስኻ ሰሪሕካ ኣብ ባንክኻ ኣትዩ ተራእዩ ኣሎ። ሰሪሕካ ዘእተኻዮ ዘለኹ ምናልባት ሓደ ሰብ ክህበካ ክእል፣ ካልእ ሰብ ክህበካ ክእል፣ ናይ 10,000 ናይ 20,000 ገለ ናይ ሰብ ክኸሉ ይኽእል እዩ። እሱ ከም ኣታዊ ክትቆፅሮ ይትኽእል ኢኻ። እሱን ንሱ በይኑ እዩ ማለት እዩ። ኣብ ታክስ ሪተርን ከይድካ ኣብ ከተስርሕ ከለኻ እንድሕር ኣነ 300,000 እየ ቢዝነስ ንበሎ፣ 300,000 እየ እንድሕር ኣስሪሐ ትብል ኣሊኻ፣ 200,000 ካበይ መፅዩ መልሰለይ። Easy access። So በዚኣ ምጅምሩ IRS። So make sure ንስኻ እቲ ኣብ ባንክኻ ዝኣቱ ደመወዝካ ብስነ ስርዓት ዝኣቱ ገንዘብካ like ኣብ ወርሒ ወርሒ I guess ክሰርሓልኩም እየ ኣለኹ ድሓን ቡክኪፒንግ ክሰርሓ እየ፣ ኣብ ሳምፕል ክበኩም እየ ኤክሰል ገይረ ዝኾነ ሰብ ክጥቀመላ ፀገም ዝበሃል ኣይኮነ። ኣብ ወርሒ ወርሒ ዝኣቱ ገንዘብካ ብስነ ስርዓት ደሚርካ ጠቕላላ ናይቲ 12 ወርሒ ካብቲ ናይ IRS ምስቲ ታክሲ ትኸፍሎ ክፈላለ የብሉን። Make sure that ካሽ እቶ፣ ቸክ እቶ፣ whatever እቶ ካብ ስራሕ፣ ሶርሱ ግን ካብ ስራሕ ክኾን ኣሎ። ሰብ ተሂቡካ ለሰይ ካሽ እንተሂቡካ ንበሎ 20,000 ሓደ ሰብ፣ okay፣ 20,000 እንድሕር ሰብ እዚ ሂቡካ ስቕ ኢልካ እቲኻዮ ዘለኻ ካበይ ይመፅዩ? ኖ ደስ በለ ሂብኒ። ከመይ ጌርካ ደስ በለ ሂብኒ ክትብል ትኽእል እንድሕር ፅባሕ ንግሆ መፂኦም IRS ኦዲት ገይሮም? You don't know። ወላ ሓንቲ ኣብኣ እያ ዘላ። So make sure that በቃ ብጣዕሚ ክትንቀቐሉ ዘለና እዚ ሲስተም እዚ ኣገዳሲ እዩ። Very እዚ ን7 ዓመት ኣብኡ እዩ ዘሎ። ምናልባት ኤዲት ገይሮምኻ እንድሕር 3 ዓመት ፅቡቕ እንተዘይዓጊቦም ኣብ ፀይቅታት ተረኺቦምልካ they back to 7 years. That's why they can access ን7 ዓመት ዘለዎም ኣብ ባንክኻ ማለት እዩ። ዋላ እቲ ባንክኻ ክሎዝ ተገበርካዮ፣ ዋላ እቲ ባንክኻ እንተቀየርካ፣ ዋላ ከተማ እንተቀየርካ፣ ዋላ ዓዲ እንተቀየርካ you are in there። ናብ ትኸዶ ይብልካ ኣብ ኣላ። So that's why ኩሉ ሻዕ ጥንቁቓት ክንከውን ኣለና። ኦኬ፣ ናይ ባንክና ናብ ባንክና ዝኣቱ ገንዘብን ዝወፅን ኩሉ ሻዕ ክኸድ ኣሎ። ንኣብነት ናይዚኣ ኣብነት ከምፅኣ ከዕብያ ክፍትን እየ እዚኣ ኣብቲ እኳ ኣለሃኒ። So ካብ ዝሓለፈ ወርሒ እዚ ይመቃቐል እንዲ ገሊኡ ፍርቂ ወርሒ ይብለካ። ካብ ዕለት ወርሒ 11 ዕለት 9 ይብላ። ድሓን ግደፋ እዚኣ ናይ ወርሒ 9 ክመፅእ እየ። 9 30 23 ክመፅእ እያ። ገንዘብካሲ መበገሲ ዜሮ ነይሩካ፣ ዋላ ሓንቲ ገንዘብ ኣይነበረካን ኣብ ባንኪ ቅድሚኡ ማለት እዩ። Then ሽዑ ዲፖዚት ተገብረ ኣብ ወርሒ 10 ግን 6196.29 ዲፖዚት ተገይሩ ብለና ኣሎ። ኣብዚኣ ዘርእየካ። So this is the money deposit ኣብ ወርሒ ሙሉእ ዝኣተወ ዲፖዚት ማለት እዩ። So ከምዚኣ ትርእይዋ መጀመርያ ስቴትመንት ባንክኹም ትርእይዋ እዚአን ቅድሙ ዘለኩም ገንዘብ ለሰ ገሊእኩም 30,000 እንተነይርኩም 30,000 ኣብዚ ከርእዮም እዩ ማለት እዩ። ፕላስ እዚኣ ሽዑ ኣብታ ሸዓ ወርሒ ዝኣተወት ገንዘብ ተርኢ። Then ኣብዚኣ እንታይ ይመፃ? ጠቕላላ ይመፃ። እንታይ እየን ጠቕላላ ዝመፃ? ኣብዚኣ ኸ እንታይ ክኾና እየን? ዊዝድሮው ዝገብራ ዝወፃ ገንዘብ ተን ዝወፃ ኩለን ገንዘብ ከ ኣብዚኣ ማለት እዩ። ለሰይ 6,000 ኣእቲኻ፣ 6,196 ኣእቲኻ ኣለኻ። እንድሕር 6,000 ወፃኢ ጌርካ ኣብታ በይና ንሳ then available balance ናትካ ክህልወካ ዘለኻ ኣብ ሰዓት እዚ ክንደይ? 196.29። So እዚኣ ትቕፅል ናይ መወዳእታ ወርሒ 10 31 23 ኢላ ናብ ወርሒ 11 ደላ ትቕፅል ገንዘብ እያ። እዚ ኣብ ኣካውንቲንግ ትመሃሩ ትፈልጥዎ ኢኹም። This is how the goes money ማለት እዩ። እቲ ፋይናንሻል ስቴትመንት ክንመሃር ከለና። So እዚኣ ከምኣ ኢላ ትቕፅል ማለት እዩ። So እዚኣ ናይ መን ጥራሕ ኢና ንኸይድ ዘለና? ናይታ ሓንቲ ቸኪን ኣካውንት ጥራሕ እዩ ዝኸይድ ዘለኹ። ልክዕ ናይታ ሴቪንግ ከዓ ከምኣ ኣላታ። ልክዕ ካልእ ናይታ ኢንቨስትን ሳልሰይቲ ተልና ከዓ ልክዕ ከምኣ ኣላታ። So እተን ኣብዚኣ ክደግመን እዚኣን ኣገዳስቲ ነጥብታት እየን። እዘን ኣብዚኣ ዝመፃ ገንዘብካ make sure እዘን ኣብዚኣ ሰለስቲአን እዚአን ዝረኣያ እዚአን እተን ገንዘብካ። እዚ ዝተረፈ ካብ ቅድሚ ሕጂ ዝነበረ ወርሒ ናይ ወርሒ እዩ ኩሉ ሻዕ ባንክ ስቴትመንት ዘርእየካ። ናይ ዝሓለፈ ወርሒ ዘርእየካ ገንዘብ እዩ እዚ ላይን እዚ። እዚ ኣብቲ ሽዑ ትፅብፅቦ ዘለኻ ወርሒ ናይ ወርሒ 10 እንድሕር ትርኢ ኣለኻ ናይ ወርሒ 10 ሽዑ ዝኣቱ ዘሎ እዩ ማለት እዩ። ምስ ወዳእና ኢና እዚ ይብል ዘለኹ፣ ግን ወርሒ 10 ከዓ ኮምፕሊት ክኸውን ኣለዎ። Then እዚኣ ኸ ኣብታ ሽዑ ወርሒ ዝወፀት ገንዘብ ክደግማ እየ። ለሰይ ወርሒ 9 ገንዘብካ 300 ቅርሺ ኣብ ኣካውንትካ ጥራይ ኣሎ ንበሎ። ኣብታ ቸኪን ናትካ 300 ቅርሺ ኣብ ዕለት 9፣ ሶሪ፣ ወርሒ 9 ዕለት 30 23። By the way ኣብዚ ወርሒ ኣብ USA ወርሒ ስለ ንጅምር እየ 09 እዚ ወርሒ ጅምሮ ዘለኹ። So ኣብ መወዳእታ ወርሒ ሲ 300 ቅርሺ ጥራይ ተሪፍካ ኣሎ ኣብታ ቸኪን ናትካ። Then ሽዑ ኣብታ ወርሒ ንስኻ ስሪሕካ ዘእትኻዮ ከዓ ንስኻ 5,000 ኣእቲኻ ኣለኻ። ኣበይ እንቲ? ኣብታ ወርሒ 10 31 23 ክትውዳእ ኣላ መወዳእታ ማለት እዩ። So እንድሕር ኣብኣ ንገብራ ኣሊና 5,000፣ ስለዚ ጠቕላላ ክንደይ ኣለካ ገንዘብ? 300 ነይሩካ፣ 5,000 ደጊምካ ኣለኻ ማለት እዩ። 5,300 ቅርሺ ኣለካ። ሽዑ ኣብታ ወርሒ 10 ዕለት 31 ትውድእ 23 ከ ክንደይ ወፃኢ ኸ ጌርካ? 4,000 ከ ኣውፂኻ ንበለን። Then 300 ፀኒሕካ 5,000 ደሚርካ እቲኻሉ፣ then 4,000 ከ ኣውፂኻሉ። ሰለስቲአን እንድየን ንለካ one two three እዚኣ ዘለዋ። So ጠቕላላ ንዓኻ ክንደይ ተሪፉካ ኣሎ ኣብ ኣካውንትኻ ሕጂ? 1,300 ተሪፉካ ኣሎ። እዚ 1,300 ናበይ ክስጉም? ናብቲ ዝመፅእ ወርሒ 11 ክስጉም። So ወርሒ 11 ከዓ ክመፅእ እዩ። ሽዑ እንታይ ኢልና ኢና ክንመፅእ? ኣብ መወዳእታ ወርሒ 10፣ ሶሪ፣ ኣብ ወርሒ 11 ዕለት 30 ድዩ ዝብል? ኦኬ፣ 23። So 1,300 ኣለካ መበገሲ። Then ሽዑ ክንደይ ገንዘብ ክኣቱ እዩ? Then ሽዑ ከዓ ኣብ መወዳእታ ወርሒ ከዓ ክንደይ ገንዘብ ከዓ ክወፅእ እዩ ማለት እዩ። So እዚኣ መወዳእታ ወርሒ 10፣ my bad፣ 10፣ ወርሒ 10 ዕለት፣ ያ፣ ናይ ወርሒ 10 31፣ ናይ መወዳእታ ወርሒ 10 ዕለት 31 እያ። ልክዕ ከምዛ 300 ማለት 1,300 ኣለካ። Then ሽዑ ኣብ ወርሒ 11 ከዓ ክንደይ ክኣቱ እዩ? Then መወዳእታ ወርሒ 11 ከዓ እቲ ኢንዲንግ ባላንስ፣ እቲ ናትካ ዝወፀ ከዓ ዊዝድሮው ዝኾነ ከዓ ክንደይ ክመፅእ እዩ? ሽዑ ኢንዲንግ ባላንስ ኣብዚኣ ኢላ ተርእየካ። So this is the statement። ኩሉ ሻዕ ካብታ ዝሓለፈ ወርሒ ዝመፃና ገንዘብ እዚ ኣብታ ሸዓ ኣካውንት ገብራ ዘለካ ገንዘብ ዝኣተወ እዩ። ደን ሸዓ ኣብታ ወሳ ወርሒ እዚኣ ከዓ ተውፃእ ዘለካ። እዚአን ክልተን ክንደይ እየን? ወርሒ 10 እየን። እዚኣ ወርሒ 9 እያ። እዚኣ ከዓ ወርሒ 11፣ ናብ ወርሒ 11 ዝመሓላለፋ ገንዘብ ማለት እዩ። So this is how, okay, let me do this. Okay. ናበይና ክንመፅእ ሕጂ? ናብ ከመይ ጌርካ ዲፖዚት ትገብር ብሞባይልካ ኢና ክንመፅእ ማለት እዩ። So ቪድዮ ኣላ፣ ነታ ቪድዮ እየ ሸር ክገብረልኩም። How to deposit from the banks። ብሞባይልካ ከይድካ ሲ ከመይ ጌርካ ዲፖዚት ትገብር? Think so have it right in here. So ኦንላይን ባንክ ከፊትካ ኣለኻ፣ ቸክ ትወሃብ፣ ለሰይ ሰብ ይሂበካ፣ ካብ ስራሕካ ተምፅእ፣ ካብ ገለገለካ ተምፅእ ቸክ እየ ማለት እያ። ቸክ ረኺብካ ኣለኻ። So ኦንላይን ከዓ መጀመርያ ኣብታ ሞባይልካ ዌልስ ፋርጎ ኣፕ ክትከፍት ኣለካ። ናቶም ዌልስ ፋርጎ ኣፕ ክትከፍት ክህልወካ ከለዎ፣ ንሳ ዳውንሎድ ክትገብር ኣለካ ማለት እዩ። ሽዑ እታ ቸክ ከዓ ንህልኩም ኣብታ ታሕቲ ከዓ ኣላ እታ ቸክ። ኣብቲ ታሕቲ ኣፕ ምስ ገበርካ ኣብቲ ታሕቲ ዲፖዚት ዝብል ስክሪን ክትርኢ ኢኻ። ነቲ ዲፖዚት ዝብል ዘሎ ክሊክ ትገብሮ ንዕኡ ማለት እዩ። ደን ሽዑ ክንደይ እያ ዛላ እታ ቸክ ኣብኣ ዘለሃካ፣ እታ ቸክ ኣማውንት ካስ ክንደይ ገንዘብ ኣለዋ? 300 ዘለዋ፣ 3000 ዘለዋ፣ ዋላ 200 ዘለዋ ኻ ኣብታ 00 ዘላ ኣብታ ላዕልኻ ታይፕ ክትገብራ ኢኻ ማለት እዩ። Well, I will deposit ዘይኮነ ከም ድላይ ዘይኮነስ እታ ቸክ ዘለዋ ኣማውንት እያ። እታ ቸክ ዘለዋ ኣማውንት ክንደይ ኣማውንት ኣለዋ ንሳ ኢኻ ዲፖዚት ትገብር ዘለኻ። Make sure that. ስለዚ ነታ ቸክ ራእይዋ ኣብ ጎድኑ ገይሩ ወስዱ ኣሎ። እቶም ኣብ ኩሉ ምስ ከድናዮ መጀመርያ እታ ኣፕ ኣብ ቴሌፎና ዳውንሎድ ንገብሮ ኢና። ድሕሪ ዲፖዚት ኢና ምስ ከድና ሽዑ እቲ ኣማውንት ክንደይ ኣሎ ኣብቲ ቸክና መፅሓፍና፣ ነቲ ቸክ ስእሊ ስኣሎ ወይ ከዓ ስክሪንሻት ግበሮ ኢላ ከተምፃልና እያ። ብቅድሚት መጀመርያ ክንስእላ ኢና ማለት እዩ። ሜክ ሹር እቲ ኮንትራስት እቲ ስእልኻ ክትስእሎ ከለኻ ካልእ ብደገ ብድሕርታት ኣይተወስኽ፣ ብትክክል ነታ ቸክ ጥራይ ክኸውን ኣለዎ ማለት እዩ። Be careful. ድሕሩ ኣብቲ ክትሪኦ ኢኻ። ፅቡቕ እንተኮይኑ እቲ ኣብቲ ምስ ነገረትካ እቲ ናይ ሞባይል ኣፕ ናትካ ክትነግረካ እያ። ፅቡቕ ስእሊ ኣለዋ ኢላ ክትነግረካ እያ። ደን ሽዑ እታ ፅቡቕ ስእሊ እንድሕር ኣልያ ፅቡቕ ስእሊ። እዚ ቸክ ተሂቡካ ሓደ ሰብ ቸክ ተፅሒፉልካ ማለት ናብ ባንክ ካይከድካ ብዘይካ ካሽ ኢኻ ናብ ባንክ ትኸይድ ማለት እዩ። ደን ብድሕሪት ከዓ ሽዑ ክስእላ ኢኻ ጌርካ። ብድሕሪት ከዓ ምስ ሰኣልካ ልክዕ ብድሕሪት ከዓ ከምኣ ጌርካ ትስእላ እታ ቸካ ዲፖዚት ትኾን ማለት እዩ። ሜክ ሹር እሳ ክትጥንቅቐላ ክትክእል ኣለካ ማለት እዩ። ሶ እቲ ባንክ ስቴትመንትና እንታይ ይመስል ንዝብል ከዓ ኣብዚ ንእሽተይ ቪድዮ ስለ ዘለኒ ንእሽተይ መስሎ። ኦኬ፣ ያ ናባያ ዘላ። So how to download balance sheet፣ ከመይ ጌርካ ዳውንሎድ ንገብሮ ካልእ ካልእ ኣለና። ቅድሙ ናብዚኣ ንእሽተይ ክመፅእ ኣሕዋት። Let's get it. ፅቡቅ። ሶ ከመይ ጌርና ንሕና ናብ ሞባይል ኣፕ ከም ንገብር ርኢና ኢና። ከመይ ጌርና ኢና ባንክ ስቴትመንት ወይ ከዓ እቲ ንብሎ ዘለና ባንክ ስቴትመንት ከመይ ጌርና ፕሪንት ኣውት ንገብሮ ወይ ከዓ ዳውንሎድ ንገብሮ? ኣብዚኣ ሲምፕል እየ ከምፃልኩም። እዚ ናይ ስሞል ቢዝነስ ይብሎ ድሓን ኣካውንትካ ሳይን ኢን ጌርካ ኣለካ። ኣቲና ኣለና። ምስ ኣተና ኩሉ ሻዕ ዩዘርኔም ኤንድ ፓስወርድ እዚ እንታይ ኢለ ክሳብ 12 እንተተኾይኑ ፅምእ። ን ቢዝነስ ደልየካ፣ ፐርሰናል ደልየካ እዚ ክሊክ ትገብር ማለት እዩ። Let's say ፐርሰናል ኣብዚኣ ኢንስቴድ ኦፍ ሰርክል ገይርዋ ዘሎ ነዛ ስሞል ቢዝነስ ፐርሰናል ንብል ንሕና። ፐርሰናል ንስካ ክሊክ ምስ ገበርካ ኩሉ ኣብዚ ክመፅእ ከምዚ ከርእየካ እዩ ማለት እዩ። ስቴትመንትስ ኤንድ ዶኩመንትስ ዝብል ዘሎ ኣብዚኣ ንህልካ። ዘን ኣብዚኣ ከዓ ሽዑ ክሊክ ንገብር ማለት እዩ። ኣብዚኣ ክሊክ ምስ ገበርና እቲ ኣካውንት ከምፃልና እዩ። ኣየናይ ኣካውንት ኢና ንደሊ ኣብዚ ኩሉ ከምፅኦ እዩ። እንታይ ክንገብሮ ኢና? እዚ ኣብዚ ዘሎ ባ ከምፃልና እዩ። እንታይ ዓይነት ኣካውንት እዩ? ኣርባዕተ ሓሙሽተ ኣካውንት ተልካ ኩሉ ኣርባዕተ ሓሙሽተ እዩ ክመፅእ እዩ ተር ኢሉ ማለት እዩ። ሽዑ እታ ተድልየና እንታይ ዓይነት ባንክ ስቴትመንት ናይ መን ኢና ክንደሊ ዘለና ናብኣ እታ ተድልየና ክሊክ ንገብር ማለት እዩ። ኣብኣ ክሊክ ምስ ገበርና እዚ ዓይነት ስቴትመንትስ ኤንድ ዲስክሎዘርስ ዝብል ከምፃልና እዩ። ኣብዚኣ ልክዕ ከዓ ክሊክ ንግበር። ሶ ታክስ ዶኩመንት ኣይኮነን ዘድልየና፣ ከስተመር ሪፖርትስ ኣይኮነን ዘድልየና፣ ኣብዚኣ ላዕሊ ማለት እዩ። ኣብዚኣ ከዓ ልክዕ ክሊክ ንገብር ማለት እዩ። ሽዑ ኣብ ታሕቲ መፅያ፣ ሶሪ ዓንተቦ ዝበልኩ ኣብዚኣ ክትኮን ኣሎ። ሰሌክት ኣካውንት ኣብዚኣ ክትመፅእ ኣሎ። ኣብዚኣ ኣካውንት ሰሌክት ክንገብር ኣለና። ሶ ኣየናይ ኣካውንት እዩ ዘድልየና? ኣብዚኣ ሰሌክት ኣካውንት፣ ቸኪን ዲኻ ሴቪንግ ዲኻ ወትኤቨር ዘድልየካ ከዓ ኣብዚኣ ክሊክ ትገብር። ከምዚ ዓይነት ከምፃልካ እዩ። ናይ ወርሒ let's say ናይ ወርሒ 9 ኣብዚ ንበሎ፣ ናይ ወርሒ 8 ንታሕቲ እዩ ዝኸይድ፣ ብላዕሊ ጀሚሩ ንታሕቲ እዩ ዝኸይድ። ናይ ወርሒ 9፣ ናይ ወርሒ 8፣ ናይ ወርሒ 7 ናብኡ እንዳበለ እንዳበለ ይኸይድ ክሳብ ኦልሞስት ብዙሕ ዓመታት ክንርኢ ንኽእል ኢና ኣብዚ ማለት እዩ። ራይት ኣወይ ኩሉ ናይ 7 ዓመት የርእየና ድዩ ንዓና የርእየናን I don't know፣ ግን ባንክ ኣክሰስ ክህልወና እዩ ማለት እዩ። Up to 7 years look that ኣብዚኣ ህልኩም ክሳብ 7 ዓመት ኦንላይን ክትሪኦ ትኽእል ኢኻ ማለት እዩ። ስለዚ ኣብኣ ክሊክ ንገብር፣ ኣብዚኣ PDF ሳ ኣብኣ ክሊክ ንገብር። ናይ ክንደይ እዩ ዘድልየና? ዩዥዋሊ ሎን እንድሕር ደሊ ኮንካ ገዛ ክትገዝእ ድዩ ካልእ ካልእ መኪና ድዩ ናይ 3 ወርሒ እዩ ዘድልዮም። ሶ ናይ 3 ወርሒ እዚኣ ክሊክ ገብረን፣ እዚአን 3 ወርሒ እዚአን ብምሉአን ክሊክ ጌርካ ናበይ ትቕይረን? ናብ PDF ትቕይረን። ኣብዚኣ ከዓ PDF ንህልኩም ናብዚኣ ክሊክ ትገብረን። ሽዑ ኣብ ኮምፒውተርካ ከዓ ሴቭ ትገብረን። ሽዑ ነቲ ዘድልዮ ኣካል ወይ ከዓ ነዝምልከቶ ኣካል በዚኣ ጌርካ ኢሜል ክትገብረሉ ትኽእል ኢኻ ማለት እዩ። ሶ እንታይ እዩ ዝመስል እቲ፣ እዚ እዩ ንህለኩም። Let's say this is a bank statement ዝመስሎ ዘሎ እዚ እዩ። ወርሒ ይተኣሳሰር እዩ። ከምኡ ዝበልና ገሊኡ ካብ ፍርቂ ወርሒ ናብ ፍርቂ ወርሒ፣ ገሊኡ ከዓ ካብ ሙሉእ ወርሒ ናብ ሙሉእ ወርሒ ዝኸይድ ኣሎ። እዚ ግን ኣትሊስት ንኣብነት ናይዚ ሕጂ ኣብነት ኣምፅያ ዘለኹ ግን ናይ ፍርቂ ካብ 9 ወርሒ 9 ዕለት 22 ክሳብ ወርሒ 10 ዕለት 22 ኣከባቢኣ ማለት እዩ። ሶ ናይ ወርሒ ሙሉእ እያ ግን ተምፃልና ስጋብ 21። ካብ ገሊኡ መፋርቅ ወርሒ ይህበካ፣ ገሊኡ ከዓ ሙሉእ ይህበካ። ዲፐንድ ናይቲ ባንክኩም ስቴትመንት ምስ ባንክኩም ዘሎ እዩ ማለት እዩ። ሰብ ባንክኩም ተራዲእኩም እንታይ ይመስል እዚ ክትሪእዎ ትኽእሉ። ሶ ከምዚ ባንክ ስቴትመንት እዚ ኢዚ ማለት እዩ። እዚ ኣብዚ ከሪአኩም ሰለስተ ነገር ንህለኩም ኣብዚ ደኣ ዲፖዚት ዝተገብረ ገንዘብ፣ ዝኣተወ ገንዘብ፣ እዚ ኣዲሽን ተኾነ ገንዘብ ኣብዛ ላይን እዚኣ ክመፅእ እዩ። ብሙሉእ ትሪኦ ኣለኹም። ሰብዚ ንኣብነት ኣብነት፣ ሶሪ ኣብዚ ላዕሊ ክጅምረልኩም እየ። እንታይ ከርኢ ተን ሰለስተ ኣርባዕተ እየን ዝረኣናየን። ቢግኒን ክንደይ ነይሩካ፣ ሽዑ ዲፖዚት ዝገበርካዮ፣ ሽዑ ዝወፀ ኣብቲ ወርሒ እዚ ክንደይ ከለካ መወዳእታ ወርሒ እዚኣ ማለት እዩ። ሶ እዚ ኣካውንት ናምበርካ እዚ ንህለ ኣብ ላዕሊ ኣሎ። እዚኣ ትርኢ ኣካውንት ናምበርካ እዚ ንህለ ብምሉእ ኣብዚ ንህለ እዚ ኣብነት እዩ። I don't know what is this name on it። እዚ ኣካውንት ናምበር እዩ። እዚ ከዓ ራውቲን ናምበር እዩ። ሶ ንስኻ ኣውቶማቲክ ትጥቀመሉ ኦንላይን ኣውቶማቲክ እንድሕር ንሓንቲ ባንክ ንሓንቲ ትኸፍሎ ነገር ኣውቶማቲክ ደዊልካ እንዳ ኤሌክትሪክ ንበሎም ክትቦም እንድሕር ኮንካ ራውቲን ናምበርካ ተኢሎምኻ እዚኣ፣ ኣካውንት ናምበር ተኢሎምኻ እዚኣ ምስታ ስም ኣክቲቪቲ ሳመሪ ዘላ ኣብ ትሕቲ ከዓ ዘላ ማለት እዩ። ኣብዚ ብላዕሊ ሙሉእ ስምካ ኣሎ፣ ኣብዚ ሙሉእ ስምካ ኣድራሻኻ ኣሎ ማለት እዩ። እዚ ኩሉ ሕጂ ንኣብነት ናይ ሰብዚ ኮምፓይን ብዙሕ ቸክ ብዙሕ ናይ ብዙሕ እዩ ብሓንሳብ ገይርዎ ኣብዚ ኣብነት ማለት እዩ። ንሕና ዘድልየና ግን ናይታ ቀዳመይቲ ጥራሕ ኢና ንወስድ ዘለና፣ ናይታ ቸኪን ማለት እዩ። ሶ ዩዥዋሊ ብሓንሳብ ክመፅእ ኣይክእልን እዩ፣ ግን ከም ኣብነት እዮም ኣምፅኦሞ ዘለዉ። ሶ ፕራይመሪ ቸኪን እያ እሳ ቀዳመይቲ ቸኪን ምዃን ከዓ ተን ሰለስተ ዝረኣናየን ኣርባዕተ እዚ ኣለዋ። ኤንድ 1130 ክትመፅእ ኣለዋ። ኣካውንት ናምበርካ፣ ስምካ፣ ራውቲን ናምበርካ፣ እዚአን ኣካውንት ናምበር ኤንድ ራውቲን ናምበር ቨሪ ኢምፖርታንት ኣገደስቲ እየን። ሶ ኣብ ወርሒ ንኣብነት ዕለት 9 ወርሒ 9 ዕለት 22 ዝኣተወ ገንዘብ ዋላ ሓንቲ የለን ኣብቲ መዓልቲ ንሱ ብምሉእ። መዓስ ገንዘብ ኣትዩ ተልካኒ ኣብ ወርሒ 10 ዕለት 2፣ ምክንያቱ ደሞዙ ክሳብ ሽዑ ወድእኒ። ወርሒ 10 ዕለት 2 ሓንሳብ 600፣ ድሓር 600፣ ድሓር 700 ኣትዩ ናብ ኣካውንቱ። ኣብዚ ቅድሚኡ ግን መዓልታዊ ንጥፈታት ስለ ዘለዎ መዓልታዊ ከውፅእ ኣለዎ ሰብ እዚ። እዚ ከዓ ዊዝድሮዋልስ ዝጎድል ገንዘብ ማለት እዩ። ሶ ካብ መዓልቲ ክትቅይር ኮላ ኩሉ ሻዕ ተዘላሃካ ባላንስ ረኣይዋ ናብ 1746 ትወርድ እያ እታ ገንዘብ ወሪዳ። ንምንታይ እያ? ጎዲሉ እንዳጎደለ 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 ምስ ኮነ ክንደይ እንዶ መበገሲና ኢልናዮ 2045 ነይርዎ። እታ 2045 ኣብዛ ላዕሊ እዚኣ ንበላ። ሽዑ ካብአን እየን ዝጎድላ ዘለዋ እዚኣተን ኩለን ትሪኦን ኣለኹም። ምክንያቱ ካልእ ገንዘብ ዝኣተወ የለን። ብምሉአን እንዳጎደላ መዓልቲ ክትቅይር ኮላ እንዳጎደለ ይኸይድ። ኣብ መዓልቲ at the end of the day ኩሉ ሻዕ ፀብፃብ ክንዲዚ የጉዲልካ፣ ክንዲዚ የጉዲልካ ካብ ዝነበረካ ገንዘብ እንዳበለ ይኸይድ። ሽዑ ከዓ 600 ኣትየን፣ እንደገና 600 ኣትየን፣ እንደገና ከዓ 600፣ እንደገና 700 ከዓ ተደሚሩ ኣትዩ ኣሎ ማለት እዩ። ድሕሩ ዋላ ክንድኡ ደኣ ይእቶ እምበር በዚ ከዓ ሽዑ ከዓ እንታይ ገይሩ ከዓ at the end ራዮ ወርሒ 10 ዕለት 2፣ ወርሒ 10 ዕለት 2፣ ወርሒ 10 ዕለት 2 ሲ መዓት ገንዘብ ኣትዩ፣ 600፣ 600፣ 700። እንደገና ሽዑ ከዓ ቸክ ፅሒፉ ንሓደ ሰብ ከዓ ወፃኢ ከዓ 1500 ገይሩ፣ ቢግ ቸክ ማለት እዩ። ግና 100 ቅርሺ ወፂኣ፣ ካልእ 100። ሕጂ ዋላ እዚ ገንዘብ እዚ ዳ እቶ እምበር ካይተረኣየ ከማን ኣብ ኣዲሽን ናብ ናህና ካይተደመረ ከሎ ኣብዚ ራይት ኣወይ ወፂ ማለት እዩ። ሶ እዚ ልክዕ ከምኡ እንዳገበረ ዝኸይድ እዩ። ሶ ካልእ እውን ቸክ ከዓ ተደማሪ መፂና፣ ካልእ እዚ ዝወፅእ እዩ፣ ዝወፅእ እዩ። ብምሉእ at the end of the day እንታይ ኢና ንርኢ ዘለና? ንስኻ ጠቕላላ 1130 ቅርሽን መወዳእታ ከም ዝተረፈካ እቲ ባላንስ ማለት እዩ። ጠቕላላ ኣብታ ወርሒ ንሳ ክንደይ ወፃኢ ገይሩ? 9697። ክንደይ ከ ኣታዊ ገይሩ? 8781። እተን ኣታዊ በዚ ኣለዋ፣ እተን ወፃኢ በዚ ኣለዋ። እቲ ከዓ እንዳደመረልና ዝኸይድ መወዳእታ ናብዚ ንክመፅእ ማለት እዩ። እዚኣ ናበይ እያ ትምፅእ? ኩሉ ሻዕ ኣብ ታሕቲ ከዓ እንታይ ኣለና? እንታይ ቸክ ፅሒፍካ፣ እንታይ ዓይነት ኣማውንት እዩ ማለት እዩ። ናምበር ኦፍ ቸክስ ኣብ ዘለካ ኩሉ ብዚ ከርእየካ እቲ ቸክ ዝፀሓፍካዮ እንድሕር ብሪጋ ኣልዩ ማለት እዩ። ን20 ቅርሺ ፅሒፍካ ሓንቲ ወርሒ 10 ዕለት 1፣ እንደገና ከዓ ዕለት 9፣ ወርሒ 9 ዕለት 29 ከዓ ቸክ ናምበርካ ኢኻ። እንደገና 235 ፅሒፍካ፣ እንደገና ወርሒ 10 ዕለት 2 ከዓ ቸክ ናምበርካ እዚኣ ከዓ 1500 ፅሒፍካ። እዚ ከዓ ኣብ ትሕቱ እቲ ቸክ ዝፀሓፍካዮ ብምሉእ ከዓ ሳመሪ ገይሩ ብምሉእ ካብ ቅድሚት ናብዚ ድሕሪት የምፃልና ማለት እዩ። ሶ እዚ ከዓ ቸክ ናምበርና ኣብዚ ታሕቲ ክመፅእ እዩ። So this is in general summary። ከምኡ ጌርካ ጥራሕ እዩ ክስራሕ ዝኽእል፣ ኣብኡ ኣውቶማቲክ ዝረአ እዩ። ነዚ ክትፈልጥዎ ኣገዳሲ እዩ። ኣብዚ ንምንታይ ይመሲልኩም? መጀመርያ ኣብዚ እንታይ ክትጥንቀቁ ኣለኩም? ልክታ እዚኣ ክትዕዘብዋ ካብዚ ኩሉ ረኣይዋ። ሕጂ ኣብዚ ዊዝድሮው ዝብል ዘሎ ንስኹም ዘይትፈልጥዎ ናብዚ ንኣብነት ኣብዚ እንተንቢብና ዘይትፈልጦ ነገር ዝወፀ ገንዘብ ኣለካ ድዩ? ዘይትፈልጦ ገንዘብ ናብዚ ሲ ለሰይ 16 ቅርሽን 24፣ 6 ቅርሽን 27 ናበይ ወፂኡ? ኣብዚ ንህለኩም ቸክ the card purchase ተገዚኡ ኣሎ ኣብ ዳላስ ቺክን ጋርደን ዓይነት ተጠቂምካ ኣለካ። እዚ ገንዘብ እዚ ኣይተጠቀምካሉን ዲኻ? እዚአን እሪ ብቁፅር ብሙሉአን እዚአን ኣብዚኣ ዘለዋ ብስነ ስርዓት ክትፈልጥዎን ክትክእሉ ኣለኩም። ዝወፃ ዝኣቱ ትፈልጦ ኢኻ፣ ሽግር የብልካ፣ ክንደይ እቲኻ ማለት እዩ። ዝኾነ ሰብ ኣየእትወልካን ገንዘብ። ዝወፅእ ዘለ ግን ኣብታ ሚድል ዘላ ግን ናበይ ወፂ ገንዘብካ? ፊ ኣለዎ ድዩ? ባንኪ ፊ ወስዱካ ኣለዎ ድዩ? እንታይ ኢኻ፣ እንታይ ዓይነት ቸክ ተፃሒፈን? እዚአን ብሙለን at the end of the month ኩሉ ሻዕ ኣብ መወዳእታ ወርሒ፣ መወዳእታ ወርሒ፣ መወዳእታ ወርሒ እዚ ኦዲት ክትገብሮ ኣለካ ንነብስኻ። ብባዕልኻ ንነብስኻ ኦዲት ክትገብሮ ኣለካ ማለት እዩ። ኩለን ዝወፃ ከምዚኣ ኢለን ሙለን እተን ዝወፃ ኣብ ማእከለን ዘለዋ ኦዲት ትገብረን፣ ንባዕለን ብፅፍፈን ከዓ ቸክ ተፃሓፈ ከዓ ኣብዚ ኣለዋ። So you have to do this to take care ናትካ ቢዝነስ ወይ ከዓ ናትካ ኢንካምካ ኣካውንትካ ማለት እዩ። So this is how that in general works። ካልእ ናብ CPI ክንደይ ጌርና ኣለና? Oh my goodness, almost 1 ሰዓት ጌርና ኣለና። CPI ዳታ ክትተርፈና እዚኣ በይና ዳውንሎድ ክንገብራ ትሕሸና። ኦኬ፣ ደሓን ክንመፅእ ኢና ናብ CPI ክንመፅእ። ዳታ እንድሕር መፂና consumer price index። So ሎማዓንቲ ከምቲ ትፅቢትና 3.6 ተፀቢና ኢና CPI ዳታ ማለት እዩ፣ ወይ ከዓ እውን ኮንሱመር ጠቕላላ ናይ ኢንፍሌሽን ግን 3.7 መፂኡ። Still it's not bad፣ ባድ ኣይኮነን፣ ስቲል ኦኬ ማለት እዩ። ናይ ሰፕተምበር ኣብ ወርሒ ሙሉእ ናይ ወርሒ መስከረም ነገራትና ብ0.4 ወሲኹ። ካብ ዓመት ናይ 12 ወርሒ ግን 3.7። እዚ 3.7 ትዝክርዎ ኢኹም ክንደይ ነይሩ? 9 ነጥቢ ገለ ነይሩ። ስቲል ኮንትሮል ገይርናዮ ኢና ናይ CPI ናይ ኢንፍሌሽን ማለት እዩ። ትሪእዎ ኣለኹም just going 12 months ከምዚ ኢሉ ከይዱ፣ ከምዚ ኢሉ ከይዱ፣ ከምዚ ኢሉ ቁሩብ ኣብ ጁን ናብ 3 ገፅና ወሪድና ኣለና። ሕጂ ቁሩብ like kind of ኣብዚኣ ከይዳ ኣላ። እቲ እንታይ እዩ? ኢነርጂ ዘምፅኦ ቁሩብ ሽግር ተፈጢሩ ኣሎ። ንሱ ግን ዓብዪ ነገር ኣይኮነን። ስቲል ዳውን ተርም። ምናልባት እዚ ሕጂ ከዓ ናይ ለንቅነ ከዓ ናይ በዓል እስራኤል ዘሎ ዋር ከዓ ኩነታት ከዓ ምናልባት ንሱ እንታይ ከምፃልና እዩ ዝኽእል እምበር still we are controlling CPI ዳታ ማለት እዩ። ፅቡቅ ኣሎ CPI ናህና፣ looks good። ኣብዚኣ ቁሩብ ደስ ዘይትብለካ ኩሉ ሻዕ እንታይ እያ? ኣብዚኣ እንተሪኢኹሞ ኔጌቲቭ ተሪኢኹሞ እዚ ዲፍሌሽን እዩ። ኔጌቲቭ ተኮይኑ በቃ ዳውን ኮይኑ ኣሎ። ኔጌቲቭ ተዘይርኢኹም ኣብዚ፣ ኣብዚኣ ደሓን ክመፅእ፣ ኔጌቲቭ ተዘይርኢኹም ኣብዚ ግን ስቲል እንታይ ኣሎ? ወሲኹ እዩ ነገራትኩም። ኢነርጂ ሲ ንኣብነት ክንደይ ወሲኹ ብለና ኣሎ? 1.5 ካብ 100 ወሲኹ ኣሎ፣ ፐርሰንት ወሲኹ ኣሎ። 5 ቅርሺ ተነይራሲ ናይታ 5 ቅርሺ 1.5 ወሲኻ ኣላ ማለት እዩ ብሓፂሩ። እዚኣ ኔጌቲቭ እንታይ ኣላ? እዚኣ ላይክ ጋዝ ሰርቪስ፣ ናይ ጋዝ ኔጌቲቭ 1.9 ሳውንድስ ጉድ። ደስ ዘይበለትኒ ሸልተርስ ንልኩም። ሸልተርስ 0.4 ይወስኽ ነይሩ፣ ረንት ይኹን ገዛ ክራይ ይኹን ካልእ ካልእ ማለት 0.4 ይወስኽ ነይሩ፣ 0.3 ይወስኽ ነይሩ። ቁሩብ እዚኣ ኸ ከይዳ 0.6 ወሲኻ። ባድ፣ ናት ጉድ። እቶም ገዛ ትካረዩ ዘለኹም፣ that's why እቲ ገዛ ምግዛእ ኢንፍሌትድ ኣይገብርን ኢልና ገዛ ምግዛእ ዶ ንብሎ ዘለና። ኣብ ዓመት ራእዩ ክንደይ ወሲኹ? 7.2 so far. This is bad. Usually ኣብ ዓመት እዩ 3 ፐርሰንት ናትካ ናይ ገዛ ክራይ ክውስኽ ዝግብኦ ማለት እዩ፣ ኣን ኣቨሬጅ ምስቲ ኢንፍሌሽን ክኸይድ ዘሎ። ሕጂ ግን ብጣዕሚ ብጣዕሚ ሓደገኛ። እቲ ናይ ሸልተር እንድሕር እዚ ዘይተኣልዩ ናይዚ ኢንፍሌሽን ጥራሕ እዩ። ነዚ ኢንፍሌሽን፣ ነዚ ብምሉእ ዳታ ንሪኦ ዘለና፣ ነዚ 3.7 ሲ ልዕሊ 34 ፐርሰንት በዛ ሸልተር ጥራሕ እያ ሃይ ትኸይድ ዘላ ማለት እዩ። ሸልተር ጥራሕ ሲ ክንድኡ ሽግር ኣለዎ ኣብ USA ማለት እዩ። ሶ በዚ ክንብል ከለና 7.2 ይኸውን ኢንክሪዝ ገይሩ ኣሎ ማለት እዩ። ኩሉ ትራንስፖርት ሰርቪስ very hard, 9.1፣ ግን ኣብቲ ናይ ኢንፍሌሽን ዝቕባበ ክኸይድ ከሎ ኣይከም ሸልተርስ። እቶም ተኻረይቲ ገዛ ትካረዩ ዘለኹም ፕላን ግበሩ፣ you gotta buy a house ማለት እዩ። ሶ ኩሉ ሻዕ ሓደ ናይ ሓደ ሰብ ጅባ ክንመልእ ወይ ከዓ ሓደ ሰብ ኒውኖጆ ከብለልና ኣይንደልን ንሕና። So you don't have to. So ራዮ 0.6፣ እንድሕር 500 2000 ትኸፍል ነርካ 0.6 ቴክኒካሊ ክትውስኽ ኣለዋ ኣብዛ ወርሒ እዚኣ ማለት እዩ ቢል ናትካ። So this is how we are. I guess ንሱ እዩ ነይሩና መስለኒ ናይ ሎማዓንቲ። ካልእ ሓድሽ ነገር ዋላ ሓንቲ የብልናን። I know ናይ ፌደራል፣ ኣደም፣ ናይ ፌደራል ገንዘብ ቢልኩም ሰዲድኩም ላይ ኣለኹም ኣብዚ ገሊእኩም። Not important. ብዙሕ ኣድያም ብዙሕ ኬር ኣይትግበርሉ። እዚ እንታይ እዩ? ኩሉ ሻዕ ኣሎ። እዚኦም ኩሉ ሻዕ ነገራት ኣሎ። እዚ just kind of scam ክኸውን ይኽእል እምበር ዝኾነ ሕጂ ስቲሙለስ ቸክ ዝበሃል የለን። ስቲሙለስ ቸክ ዝበሃል ሲ የለን። ብጋቨርንመንት ተፈረመ ከዓ የለን። What is this for? It's kind of fake. So they might need you some money. ኩሉ ሻዕ ብዚ ዝመፅእ ገንዘብ ኣሕዋት እንተመፅኡ ከምዚ ጌርካ ዝመፅእ ከምዚ ከምዚ ኣሎ። እልሻዕ ክትሪእዎ ትኽእሉ ኢኹም፣ ከተንብቦ ትኽእሉ ኢኹም፣ ክትፈላሰፍሉ ትኽእሉ ኢኹም። ምናልባት ናይ ከባቢኹም፣ ናይ ሲቲኹም፣ ናይቲ ከተማኹም ቁሩብ ሓገዛት ተልዩ ብዛዕባ ቁሩብ መፅናዕቲ ክትፅንዑ ትኽእሉ ኢኹም። ጋቨርንመንት ወይ no የለን ብጋቨርንመንት ዝወሃብ ገንዘብ ማለት እዩ as far as I know. So ክሳብ ሕጂ ዘሎ፣ so ዝሓለፈ ስቲሙለስ ቸክ ጥራሕ ኢና ብብዝሒ ተዋሂብና ነርና እምበር ሕጂ ዝበሃል ስቲሙለስ ቸክ ዝበሃል የለን። እስታት ተጠንቀቁ ኢኹም። ኣብዚ ክትሪኦ ትኽእል ኢኻ፣ ክትፍትሾ ትኽእል ኢኻ። Whatever፣ መቅድም ገንዘብ ካይትኸፍል፣ ክሬዲት ካርድ ናምበር ካይትቦም፣ ኣካውንት ናምበር ን ቸክ ናምበር ካይትቦም፣ ዝኾነ ካሽ ዝግበር ኢሎም ካይትቦም፣ ዝኾነ ኤሌክትሪክ ቢልካ ክጠፍእ ኢሎም ከይድካ ካብ 7-Eleven ዶ ዝሕከክ ካርድ ኣሎ ንሱ ክግዝእካ ከምዚ ግበረና ኢልካ ካይትቦም። Make sure these things out. Don't just somebody ክድውሉልኩም ይኽእሉ እዮም። Let's say recently እንታይ ኣጋጢሙኒ መሲልኩም? ኣነ ኣብ ዝሓለፎም ኩሉ ሻዕ ብለ ቅድሚ 3 ሰሙን ሲ ድሕሪ ፍርቂ ሰዓት ኤሌክትሪክ ናይ ገዛኻ ክጠፍእ ኢሎም ናይ ስራሕካ ኢሎም። Okay, yeah, I'm happy, I know that. ሽግር ዝበሃል የብለን። ኦኬ፣ እንታይ ኢኻ ደሊ? 500 ዶ 600 ቅርሺ ከይድካ እንተዘይከፊልካ ድሕሪ ፍርቂ ሰዓት ፓወር ናትካ ክጠፍእ ኢሉ ቢዝነስካ ጠጠው ክብል ኢሎም። Okay, that's fine. So ስለ ዝፈልጦ ኣይደሃልኒ። ቅድሚ ሕጂ ደይጋሚ 2012 almost 300 ቅርሺ ረኺቦምኒ ነይሮም እዮም ንዓይ። So I got it, I saved my life, thanks to God ማለት እዩ። እንታይ እዮም ዝሓቱኻ? ከይድካ ስክራች ዝኾን ካርድ ኣሎ፣ ኩሉ ሳዕ ተጠንቀቑለን እዘን ካርድ እዚአን። ካብ 7-Eleven ትገዝእወን ትኽእሉ ኢኹም። ስክራች ኮይነን ዝሕጠጣ እየን። ሓንጢጥካ እዚ ቁፅሪ እምብበልና ንዓ ብካሽ ኢኻ ትገዝአን። ካብ 7-Eleven ካብ ገለ ከይድካ ካብ ወልማርት ብካሽ ብ300 ድን ብ200 ትገዝአን ኢኻ። ለን ንሽዐን ሓንጥጥ ኣቢልካ ቁፅሪ ምስ ሃብካዮም እተን 300 ኣውቶማቲክ ይኸዳ ማለት እዩ። ይዳን ሶርስ ናይዚ ኩሉ ዘለና መን ወሳዲኡ መን እዩ ብቴሌፎንኻ ትገብሮ ዘለኻ ኣይፍለጥን እዩ። ኦንላይን ገለ ከምዚ ኣነ ዝበሃል ካይትህቡ። Just don't do that. Whatever ርኢና ክንዲዚ ክፈሉና፣ whatever እዚ ክነጥፎ ኢና፣ እዚ ክነብሎ ኳሊፋይ። ሕጂ እንታይ ኤሌክትሪክ እንድሕር ክጠፍእ ኢሉካ ሲ be smart። ምክንያት ተመሊስካ ናይ ኤሌክትሪክ ኣካውንት ኣለካ። ኤሌክትሪክ ኣካውንት ክፍት ኣቢልካ እንድሕር ኦንላይን ትኸፍሎ ኮንካ ከይድካ ኦንላይን ኣብዛ ዝረኣኹም ሎማዓንቲ ባንክ ስቴትመንት ኻረ ባንክ ስቴትመንት ንምሃራ ዘለና ማለት እዩ። ተተኸፊላ ተኸፊላ እያ፣ ደቂስካ ኣለኻ። ምናልባት ንስኻ እንድሕር ክትኣመን ደሊኻ give them a call ን Xcel Energy ማለት እዩ። ኣካውንት ናምበር ኣለካ፣ ራውቲንግ ናምበር ኣለካ። ኣነ ዘይከፈልኮ ቢል ኣለኒ፣ ቴሌፎን ኣለካ? No የብልካ። They are fake, they are scam ማለት እዩ። So make sure ካብ ስካም ክንድሕን ኣለና ማለት እዩ። ካልእ ለንቀነ ደስ ዝበለትኒ ዝመፀት መሰጅ ላብዚኣ፣ let me see, sorry, yeah, ሮቢ፣ thank you ሮቤል። እዚኣ ፅብቕቲ እያ ማለት ኩሉ ሻዕ ያ ዝኾነ ሓገዝ ዝህቡ ስሞል ቢዝነስ ኣለዉ። ኩሉ ሻዕ ግራንት ኣለኳ። ብዝያዳ female owned small business፣ ደቂ ኣንስትዮ ትውንኖ ስሞል ቢዝነስ ድሕር ኮይኑ there is ኩሉ ሻዕ ቢዝነስ፣ there is ሓገዛት ኣሎ። So እቲ ሓገዛት ሜክ ሹር እቲ ኣፕላይ ክትገብር ከለካ እያ ካብ 5,000 ስጋብ 25,000። እንታይ እዩ እቲ ቢዝነስ ፕላን ዝበሃል ኣሎ። ንኣብነት ቢዝነስ ፕላን፣ ነቲ ቢዝነስ ፕላን ማለት ለሰይ እዚኣ ነገር እዚኣ ኣውፅኤ፣ ኣነ እዛ ቢዝነስ እዚኣ ኣውፅኤ፣ እዛ ቢዝነስ እዚኣ ምስ ኣውፃእኽዋሲ ከምዚ ከተእትያ፣ ከምዚ ክትገብር እያ፣ እዚ ክተብል እያ ኢልካ ንስኻ ተውፅኦ ቢዝነስ ፕላናት ኣሎ ማለት እዩ። ብፅሑፋትካ ድዩ ገለኻ ድዩ ትገብሮ። So እዚ ብምሉኡ ከድልየካ እዩ። እንደገና ኦንላይን ኣፕሊኬሽን እዩ ክትመልኦ ኣለካ። ገሊኦም እውን እሰይ ፀሓፍ ብሉካ እዮም ክልተ ሰለስተ። So እዚ ያስ ግራንት እዩ፣ ናፃ ገንዘብ እዩ። ግን ኳሊፋይ ንክትገብር ኣብዚ ፅበብ ዝበለ እዩ ንክትሓልፎ እምበር ኣሎ ኩሉ ሻዕ ኳሊፋይ። So business plan, by the way, ለንቀነ ከምፃልኩም I have just ኣሳይመንት ኣለሃኒ ዝሰርሓ። ንኣብነት ኣሳይመንት እዚኣ ዝሰርሓ እየ ዝኾነ ናይ ባዕለይ። So let's just ኣሳይመንት ተርን ዝገብራ፣ ፕሬዘንቴሽን ዝገብራ ኣብ ትምህርቲ እዩ። So ቢዝነስ ፕላን እያ እዚኣ። ንኣብነት ክንደይ ገንዘብ ክትእትያ፣ ከመይ እያ ክትእቱ፣ እዚ ኩሉ I have to work with that። እዚ ባላንስ ሺት እዩ፣ እዚ ኢንካም ስቴትመንት እዩ፣ እዚ ካሽ ፍሎው እዩ። ልቃሕ ደልየ ካብ ሓደ ባንክ ሲ ልቃሕ ደልየ። ንኣብነት ቢዝነስ ፕላን እየ ዝሰርሕ ዘለኹ። ቴክኒካሊ ኣምና ልቃሕ ደልየ ማለት ኣይኮንኩን። እዚ ዝሰርሓ ዘለኹ ቢዝነስ ፕላን እያ። So ኤክሰል ጌርካ ከምዚ ተዳልዎ ፅሑፍ ከዓ ምስኣ ዝኾነ ሓደ ፔጅ እሰይ እውን ክትፅሕፍ እየ ማለት እዩ። So this is the things ንሓደ ኒው ነገር ሎን ክቡኻ እንድሕር ኮይኖም፣ ዕዳ እቲ ተኣሽሙ እዚ ሎን ክቡኻ እንድሕር ኮይኖም፣ whatever ንስኻ ፕላንካ እንታይ እዩ ዝመስል ንክትፈልጥ እንድሕር ኮንካ፣ ወይ እውን ናፃ ገንዘብ ክቡኻ እንድሕር ኮይኖም፣ እዚ ዓይነት ስታይል ከም ዝረኣኹም ኣጋጣሚ ማች ኮይና ሃለይ ተርን ዝገብራ ፅባሕ ሰንበት እያ ማለት ፔፐር ወርክ እያ። So እዚ ጌርካ ተቕርቦ ነገር እዩ። So ኣብዚ እንታይ ክሓቱኻ እዮም? ናፃ ገንዘብ ኩሉ ሻዕ ኣሎ። እዚኦም ሃብታማት ዝህቡኻ ገንዘብ እዮም። They are billionaires, so they do this። በቲ ሃብታማት ክኾኑ ይኽእሉ እዮም፣ ዋላ ስሞል ቢዝነስ ኣድሚኒስትሬሽን ክኸውን ይኽእል እዩ ባዕሉ እውን። ግን they have tax deduct ዝጥቀሙሉ ነገር ኣለዎ። ነቲ ካፒታል ኢንቨስትመንት ዝበሃል ኣለዉ ንዕኡ ንምጥቃም ማለት። There is many ways to get money፣ ብዙሕ ways ዘሎ ናይ ገንዘብ ንክትረክብ ማለት እዩ። So መዓት ነገር መሊእና ይመስለኒ እታ። Damn it. Alright, is there any question I can take for now? Stop sharing. Is there any question I can take for now? I guess I need haircut, right? Okay. Is there any question I can take? ከምኡ እንተኮይኑ we gotta go. ብዙሕ ካቨር ኢኻ ትገብር፣ ብዙሕ ኢኻ ሓደ ርእሲ ተጀሚርካ ሃለይ ኢኻ ትብል፣ መዓት ነገር እዩ ዘሎ ማለት እዩ። ኢምፖርታንት። Is there anything? Thank you, thank you ሳሚ፣ thank you ሳሚ፣ thank you ዓዊታ፣ thank you ተስፊት፣ thank you ኣድያም፣ everybody, thank you man, it's a lot of thanks. So yeah, ኩሉ ሻዕ እንድሕር ዝኾነ ሕቶታት ሃልይኩም let me know። ኣብቲ ፌስቡክ ተሰይድኩሞ ከምዚ ሕጂ ናይ ክልተ ሰባት ንኸዶ ነበርና፣ we can just go። ንኩሉ ሰብ መምሃሪ እዩ፣ ዋላ ሓንቲ ፀገም ዝበሃል የብሉ ማለት እዩ። Thank you። ናይ ገሊእኩም ኣብቲ ዩቱብ ፅሑፍኩሞ መዓት ሕቶ ኣሎ። ናይ በይኑ ናይ ባዕሉ ጥራሕ ሒዘዮ ዝመፅእ ኣሎ። Thank you ተስፊ፣ ኢንጂነር ተስፋይ፣ thank you so much. So this is how we do. Thank you so much. Thank you ኣቤላ። Oh no, ኣቤል, I have the point. I know ተረዲኣኒ። ኣፓርትመንት ምግዛእ ዶ ፋሚሊ ሆም ትብል። I'll make a video for that. I don't forget. It's a lot to do. Love you everybody. Got to go. So ሪፖርት ናይ ሎማዓንቲ ብሓፂሩ CPI ፅቡቅ እዩ ነይሩ። ፈደራልስ ኣይክውስኹን እዮም። ኖቨምበር 1 ኢንተረስት ሬት ኣይክውስኹን እዮም። ግን ኢንተረስት ሬትና ኣዝዩ ሃየር ኣሎ። Let me see interest rate, what it looks like. Guys, okay. Let's see how I react to your business. Let me see. Alright. ሸር ገብረኩም ዘለኹ ኣሕዋት፣ you just learn። ባዕልኹም እውን ፅባሕ ንጎ anytime ክትርእይዎ ትኽእሉ ኢኹም ማለት እዩ። እንታይ ኢኻ ኣፕዴት ሬት? I'm just update ናይ እስራኤል ወይ ክርኢ ውዕለስ ሬት። Okay, okay. Right. Right. All right, let me just interest rate and then let me get my ተኣሽመይ ከምፅኣ ትሕሸኒ ፅንሓኒ ኣላትኒ ሶርሰይ። Update interest rate. There you go. I rather to do my ወይ ብዙሕ ሰርች ትገብረሉ እቲ ኮምፒውተርካ ሓደ ግዜ ይርስዖ እዩ እቲ ኮምፒውተር። Let me go with it. I got it. Rate update. So rate update ክመፅእ፣ so this is what I'm using. ኩሉ ሻዕ I like this. ኩሉ ሻዕ Mortgage News Daily ብጣዕሚ እየ ጥቀመላ ማለት እዩ። I love this. So far ከም ናይ ትማሊ እዩ ዘሎ። በዚ ናይ ሎሚ ዝመፀ እውን ብዙሕ ተኣሽሙ ኣይኮነን። 7.69, I know it's not happy. 7.69 is ፅቡቅ ነገር ኣይኮነን። እዚ ናሽናሊ ናይ 30 ዓመት ትወስድ እንድሕር ኮንካ ሎን ማለት እዩ። Like, you know, 15 years fix ተኮይኑ ከዓ 7.2፣ እዚ ጃምቦ ሎን እንድሕር ኮይኑ ከዓ 7.75። እዚ ናሽናል እዩ። ከምዚ ትወስዶ ሎን ማለት ኣይኮነን ማለት እዩ። So far ኢንተረስትና ዳርጋ ኣብዚታት እዩ ክኸውን ዝኽእል። ካብ ሕጂ ኣይክወስኹን እዮም። Let's see, ቺካጎ እንታይ እዮም ዝገብሩ ዘለዉ? ቢዝነስ ማርኬት ንርአይ what it looks like. So bonds, yeah, kind of down. ኩሉ ትሪኦ ኣለኹም፣ it looks like red፣ ምክንያቱ ኣይተሓጎሰን ናይ ሎሚ ሪፖርት። S&P ይኹኑ like bonds, 10 years treasury bond is happy, 4.7. It was okay again, 4.8 ነይሩ ኣብ ዝሓለፈ። So market, it's not happy so far. ግን እንታይ ክንገብር እሞ ኢንተረስት። So like, yeah, S&P is down almost 0.62. Bitcoin is down almost 0.14%. በዓል ቴስላ እውን ኩለን ዳውን ክኾና እየን። ቴስላ፣ yeah, Tesla is down 0.08. It's kind of market is not happy. ናይ ሎሚ CPI ሪፖርት በቃ ኣይተሓገዘን። ብሰንክኡ ከዓ ማርኬትና ዳውን ኮይኑ ከም ዘሎ፣ ግን still it's okay. It's not big major ኣይኮነን። ብዙሕ ብዛዕባ ስታት we don't have to worry ብዛዕባኡ ማለት እዩ። እንታይ እዩ still እንድሕር እቲኦም እንተዘይወሲኾም ኢንፍሌሽን እቲ CME ዳታ፣ yeah, ናይ እስኪ ፌደራልስ እንታይ ይመስሉ፣ ክውስኹ ድዮም ኣይውስኹም? Let's share with you guys again. ትፅቢት ኣለና ድዩ ኣብ ኖቨምበር ክውስኹልና ድዮም ኣይውስኹልና? ንሱ እንዲ ዝኩሉ ተኣሽሙ ዝገብረና። ነታ ናይ ባንኪ ባላሻ ተለይ ዶ ደሓን እያ። CME, okay, CME ናይ ፌደራል ቱልስ ማለት እዩ፣ እዚኦም ዝጥቀምሉ እዮም። Let's see what happened. ኖቨምበር 1 እዮም ክመፁ፣ ድሕሪ ክንደይ መዓልቲ እዚኣ ከተርእየና እያ። Come on computer. ድሕሪ 19 መዓልቲ ሲ እንታይ ክብሉና እዮም? ፌደራልስ ክውስኹ ድዮም ኣይውስኹን እዮም? So far, yeah, actually ትማሊ 90 ገለን ፐርሰንት ነይሩ፣ ሎማዓንቲ ናብ 88 ዳውን ኮይኑ። So still they are not፣ ኣይውስኹን እዩ ማለት እቲ ዘሎ ኢንተረስት ሬት እሱ ክኸይድ እዩ። So 11.7% ንክውስኹ። So ኣይክውስኹን እዮም። እንተዘይወሲኾም ሕጂ ዳርጋ ወዲኦም እዮም። ምና እዚ ንባዕሉ እዚ ንሪኦ ዘለና ቁሩብ ናይቲ ኩነታት እውን ሓደ ስቓይ። How about December? ዲሰምበር እውን ኣይክውስኹን እዮም፣ 65%. Still it's okay. መዓስ እዮም ክቆርፁ ክጅምሩ? Like when they gonna start? Probabilities ናብዚኣ ኢና ክንከይድ። መዓስ እዮም ክቆርፁ ክጅምሩ? This is how the sounds. Almost ካብ ጁን፣ ካብ ወርሒ 6 2024 ካብዚ ገጾም እዮም ክጀማምሩ ክቆርፅዎ ነዚ ሂቦምና ዘለዉ ናይ 5.25 ኢንተረስት ሬት። ካብ ሽዑ ጀሚሮም እዮም ክቆርፁ እዮም ዝብሉና ዘለዉ። So we'll see what happen. ሽዑ ምቁራፅ ተጀሚሮም is it time to buy? Like recession ክረአ ድዩ? Recession kind of scared now, by the way. ኣብ ዝሓለፈ ረሰሽን ኣይክረአን እዩ ዝብል ግምታት ነይሩ። ከምኡታት እውን ኣነ እውን ኢለ እንደ፣ ግን ካብ ዝረኣኹ ካብ ዘንበብኮ ሕጂ ግን it's kind of scared. ንምንታይ ስኬር ንኸውን ዘለና ንዝብል እዚ ንባዕሉ yeah ኩነታት ማለት እዩ። እዚ ናይ እስራኤል and then ሓማስ፣ I don't know መዓስ ይውድእ፣ መዓስ እዮም ብኣጋር ክኣትዎ፣ መዓስ እዮም ናብኡ ክኸዱ፣ እንታይ ክኸውን we don't know. እዚ ንኩሉ ንምንታይ ከጭብጦ ይኽእል እዩ? ነዳዲ ሽግር ክፈጥረና ይኽእል እዩ። ኢራን ኢዳ እትያ ዳ ኣተወትን ክሳብ ሕጂ ተረጋገፀ ነገር የለን፣ ግን still it's very hard ማለት እዩ። ስታት ስለ ዘሎ ንባዕሉ ኣብ መንጎ ናይ ሪፓብሊካን ዲሞክራቲክ ጥርዓናት ኣሎ። Still ሕጂ ንባይደን ዝኸስዎ ዘለዉ እቲ 6 ቢልዮን ንኢራን ሪሊዝ ምግባሩ እዩ ገንዘብ እዚ ማለት እዩ። ሳንክሽን ተገብራ ገንዘብ still ዋላ ገንዘባ ኣይኹን እምበር ሒዞሞ እዮም ነይሮም እቲ ናይ ነዳዲ ገንዘባ ማለት እዩ። ንምንታይ እዩ ሕጂ ግን ኤክስቸንጅ እዮም ገይሮም። ሓሙሽተ ሰባት እዮም ገለ መስለኒ ሆስቴጅ ሒዞም ነይሮም። ንሶም ምቅያር እዩ ተገይሩ። እቲ ገንዘብ ሪሊዝ ገይርዎ ትራምፕ፣ ሶሪ ባይደን፣ and then እቶም ሰባት መፅኦም። ሕጂ እዚ ሪፓብሊካን ጠርዕዮም ዘለዉ ስለምንታይ ሲገርካ እቲ ገንዘብ ዝሃብካዮም 6 ቢልዮን፣ እቲ ንሱ ገንዘብ እዚ ኣፅዋር ገዚኦም ንሃማስ ወይ ከዓ ንፓለስታይን ይሕግዙ ኣለዉ ዝብሎ ዘለዉ። I don't know, this is politics ማለት እዩ። So እዚ ኩሉ ዘምፅኦ ቁሩብ we are scared ነቲ ማርኬት ማለት እዩ። ንሪኦ ኢና፣ በዓል ቻይና ኣሎ፣ ባእሲ ከም ዘሎ ትፈልጡ ኢኹም፣ ራሽያ and then ኩሉ ከዓ ዘሎ ከዓ ትሪእዎ ኣለኹም ማለት እዩ። So እዚ ኩሉ like everywhere, okay, ኢትዮጵያ ርኢና፣ okay, ድሓን ኣለና፣ ዝሒልና ኣለና ንብል ኣለና። Okay, በዓል ሕጂ መፅያትና ኣላ እስራኤል ማለት ትሪእዎ ኣለኹም። ሶ እስራኤል ዘሎ ስቲል እቲ ህዝቢ ስፔሻሊ ልዕሊ 2 ሚልዮን ዘሎ ህዝቢ ምስ ናብ ግብፂ ንኸይኣቱ ግብፂ ከዓ ከሊኦም እዮም ዘለዉ። ሶፋር ኣይደኖ ሎማዓንቲ ረኣኹም 260፣ 280 ገለን ሽሕ ሰባት ኣብቲ ዶብ ኣለዉ። ኢዘር USA ገለ ፋንድ ሃብዮም እቶም ናይ ህዝቢ ፓለስታይን ይእተዉ ካምፕ ይገበሮም ይእተዉ ማለት እዮም ዝብል ዘለዉ ግብፂ። ግብፂ እንተኮይኑ ግን ሒዛቶ እያ ዘላ። እዚ ዘምፅኦ እዚ ፖለቲካሊ እሹ ዘምፅኦ ነቲ ማርኬት ፅልዋ ክፈጥረልና ይኽእል እዩ። ሜይቢ ረሰሽን ናብታ ረሰሽን እያ ክመፅእ ዘሎ፣ ረሰሽን ክንርኢ ንኽእል ኢና። ክንርኢ ንኽእል ኢና ሶፍት ዲ ዋላ ሃይ ዲ ዋላ እንታይ ዓይነት ረሰሽን ከም ዝረአ ማለት እዩ። እዚ ኩሉ ብጣዕሚ ክራውድድ እዩ ኮይኑ ዘሎ። ግን ክሳብ ሕጂ ኢኮኖሚ ግሮውዝ እዩ ዝገብር ዘሎ whole world፣ ኣብ ዓለም ምሉእ ክንብሎ ንኽእል ኢና። ኔጌቲቭ የለን ማለት እዩ። ግን let's see what happen። So ብዛዕባ እዚ ቁሩብ ደሓን ኣፕዴት ተልዩ ድሕር ኢለ ኣብ ቁሩብ ሕጂ ሪፖርት ተልዩ ናይ ሓድሽ ነገር ተቀየረ ክሪኦ ኢና፣ ከምፅኦ እየ ደሓን ብዛዕባ እቲ ኩነታት። ግን so far nothing news, nothing ብዙሓት የለን። ኣንቶኒ ብሊንከን ኣብኡ ኣሎ፣ ርኢኹሞ ኢኹም ኣብኡ ዛረብ ኣሎ። "We are here with Israel" ይብላ ኣሎ። So yeah, okay, we are here with Israel, but you should be with ህዝቢ ዝሳቀ ዘሎ ህፃውንትን ከዓ you gotta be protect ማለት እዩ። To me, yeah, ህዝቢ ፓለስታይን ኣብ ማይ የለ፣ መግቢ የለ፣ ፉድ የለ፣ ኩሉ ነገር ተዓፂዩ ዘሎ። For how long ክንደይ እዮም ክኸዱ ሳቶም? Maybe 3 መዓልቲ ሆስፒታሎም by the way 5 መዓልቲ ኢሎም ነይሮም ትማሊ። So already ሓደ መዓልቲ ከይዱ ኣሎ። 2 መዓልቲ 3 መዓልቲ ተርፍም ኣሎ። So እዚ ህዝቢ እዚ እንታይ ክገብር፣ ከመይ ክኸውን? ብመግቢ ጥራሕ ዲኻ በቲ ኣፅዋርን እንዳሰደድካን መግብን ማይን እንድሕር ዘይብሉ ኮይኑ how long gonna be survive? ክንደይ ክገብር ዝኽእል ህዝቢ እዚ ማለት እዩ? I don't know። Somehow something either ክኣትዉ እንድሕር ኣልዮም ዓይነቶም ኢመርጀንሲ ጋቨርንመንት ካብ 5 ክሳብ 12 ሰባት ነዚ ኩነታት ክመርሑ ኦልሬዲ ሴት ኮይኖም ኣለዉ ብእስራኤል። እንታይ እዮም ክብሉ ካብኦም ትፅቢት ትፅበዩ ዘለዉ ሕጂ ዛቶም ኪዱ ብእግሪ እተው ድዮም ክብልዎም፣ እንታይ እዮም ዝገብሩ? ኩልሻዕ ነቲ ዶባት እዮም ዘፅርዩ ዘለዉ። So እቲ ህዝቢ ግን ኣብ መንጎ ይሳቀ ኣሎ። So መዓት እዮም እታ ውሳነ ክምፅዋ፣ ክንደይ መዓልቲ ክውድእ እዚ ኸ፣ 5 መዓልቲ ድዩ ክውድእ፣ ክንደይ ሰሙንቲ ድዩ ክውድእ? We don't know። ናይ ራሻ ስርኢኹሞ ኢኹም ንዩክሬን ሲ ብሓደ መዓልቲ ብ3 መዓልቲ ክንዲዚ ሚልዮን ወተሃደር ሒዘ ገይረ መፅእ ክገብጣ ኢሉ መፂኡ ነይሩ እዩ ፑቲን ማለት እዩ። Wasn't success። ሕጂ ንባዕሉ ፑቲን እንታይ ይገብር ኣሎ ኣንፃር ናቱ? ኣሜሪካ is busy ኣብዝላ ኩለን በዓል ጀርመን ቢዚ ኣለዋ ኣብዚ ናይ በዓል እስራኤል። ንባዕሉ ወተሃደራቱ ብጣዕሚ እዩ ተኣሽሙ ዝገብር ዘሎ ሕጂ ንመን? ንዩክሬን ንክገልበጣ ማለት እዩ፣ ንክወረር። So it's whole እዚ ኩሉ ዘምፅኦ ኣሽካላል are we okay? ሳልሳይ ኩናት ዓለም ዲ ክፍጠር? እናበይና ክንከይድ? እንታይ እዩ ዘምፅኦ? ብጣዕሚ very messy ዘሎ። So እዚ ኩሉ ሜስ እዚ ዘምፅኦ ናብቲ ቁጠባ እንዲና ኩሉ ሻዕ ክንተሓዝ መዚ ዝመፀ እቲ ቁጠባና ናበይ ክኸይድ ይኽእል? The whole the world we don't know። ኩሉ ሻዕ be safe፣ ኣብ ዘለኻዮ ውሕስነትን ሴፍቲን ክህልወካ ኣለዎ ባህላ እዩ። ናይ ትማሊ ገሊእኩም ደስ ኣይበለኩም ኣብ እስራኤል ዘለዉ ኣሕዋት ትሕግዙ ኣለዉ። መን ስቲል ሕጂ እውን ክደግማ እዩ ማለት እዩ ኣሕዋት። ኣንሕና ኣብ ዘለዎ ዝኾነ ሰብ ኣብ ዘለዎ ዓዲ እንድሕር ኣልዩ ክከላኸል መሰል ኣለዎ። ናብ ገዛኻ ብረት ሒዙ እንድሕር ይመፀካ ኣሎ እዚ ከጥፍኣካ እንድሕር ኣልዩ you gonna let him? No, you gotta be ኣርባዓ እምበር ክትድርግበሉ ንስኻ። So እሱ ማለት እኳ ሕጂ so ናብ ካልእ ኣይትኺድዎ። So ትግደድ ኢኻ ብሕልፊ ናሽናል ናቱ እንድሕር ኬንካ፣ ዜጋ እውን እንድሕር ኬንካ እውን ትግደድ ኢኻ፣ ትፍርም ኢኻ። ንሕና ሲቲዘን ክንወስድ ኮልና ሲ ሃገር እዛ ዘለኻ ሃገር ሃገርካ እያ ሕጂ። የስ፣ so ዝኾነ ነገር እንድሕር ከጋጥማ ኮይኑ ምስኣ ክትቃለስ ኢኻ። የስ፣ ክትቃለስ ኢኻ ኢልካ ኢኻ ትምሕል ኢላ ከዓ ከምዚ ናይ መን እያ ናይ ኣብ ኢትዮጵያ ዝገበሮ ነቲ ሲቲዘንኩም ክንኩሞ ኢሉ ደርቢዎም ዝኸደ ናይ USA ኣብ ዓዲ ክዋጋእ ኢሉ ዝኸደ ከምኡ ከዓ ምግባር እያ ወይ ከዓ ደርቢኻ ለምኻድ እያ። ስለዚ love you all, I'll see you። ዝኾነ ኣፕዴት እንድሕር ኣልዩ ክመፅእ ናይ ዝኾነ ነገር ግን ካልእ በብዘለናዮ ሰላም ይፍጠረልና። Thank so much, thanks መንግስ። Alright, thank you ሮቤላ። Alright, bye bye።